በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ለዘአብጽሐነ እስከ ዛቲ ሰዓት። ቅድሚ ኩሉ ልዕሊ ኩሉ ናብዛ ሰዓት እዚኣ ዘብጽሐና ናይ ኣቦታትና ናይ ቅዱሳን ኣምላኽ ናትና እውን ኣምላኽ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን። እመ ኣምላክ ወላዲተ ኣምላክ ቅድስተ ቅዱሳን ድንግል ማርያም ስለ ፍጹም ኣዶነታ ስለ ፍጹም ክብራ ክብርን ምስጋናን ይብጻሓያ። ከምኡ እውን ቅዱሳን ኣቦታትና ቅዱሳን ኣዴታትና ብዝተዋሃቦም ክብሪ መጠን ኩሉ ምስጋና ይብጻሓዮም። ኣብ ዝተፈላለየ ዓለም ኮይንኩም እዚ መንፈሳዊ ሚድያ እዚ እትከታተሉ ስድራ እግዚኣብሔር ኣብ መስቀል ተሰቒሉ ፍጹም ዝኾነ ሰላሙ ብዝሃበና ብኢየሱስ ክርስቶስ ፍጹም ሰላም ኸመይ ትጸንሑ? ኸመይ ትኾኑ? ሰላመ እግዚኣብሔር ምስ ኩላትኩም ይኹን። እንኳዕ ንመጥምቀ መለኮት ቅዱስ ዮሃንስ ዓመታዊ ክብረ በዓል ብሰላም ኣብጽሐኩም ኣብጽሐና። ብኦርቶዶክሳዊት ተዋህዶ ቤተ ክርስቲያን ሰነ 30 ካብ ዝኽበር ብድምቀት ዓመታዊ ክብረ በዓል ናይ ቅዱስ ዮሃንስ መጥምቅ ዓመታዊ ክብረ በዓሉ እዩ። እዚ ዓመታዊ ክብረ በዓል እዚ ድማ ብዓብዪ ድምቀትን ፍሉይ ኣከባብራን ድማ ቅድስቲ ቤተ ክርስቲያን ተኽብሮ እያ። ሰነ 30 ናብ መጥምቀ መለኮት ቅዱስ ዮሃንስ ዓመታዊ ክብረ በዓሉ ንምንታይ ኢና ነኽብሮ? ናይ ቅዱስ ዮሃንስ መጥምቅ መንፈሳዊ ህይወቱስ እንታይ እዩ ዝመስል ዝብል ክንምልከት ኢና። ከምኡ እውን ሰነ 30 ኣብ ቅዳሴ ግዜ ዝንበቡ ምንባባት እንታይ ምዃኖም ክነስምዐኩም ኢና። ኣምላኽና ቅዱስ እግዚኣብሔር ኣብ ነገራትና ኩሉ እናኣተወ ንህይወትና ዝጠቅም ንዓና ድማ ዝረብሕ ቃሉ ንከምህረና ቅዱስ ፍቓዱ ይኹነልና። ሎሚ ሰነ 30 ኣብ ቅዳሴ ግዜ ዝንበብ ናይ ቅዳሴ ምስባክ ኣብ መዝሙረ ዳዊት ምዕራፍ 22 ቁጽሪ 9 ዘሎ ናይ እግዚኣብሔር ቃል እዩ። ከምዚ ድማ ይብል፣ ኣብ ጡብ እኖይ እንተለኹ እውን ኣባኻ ተዓቐብኩ፣ ካብ ማህፀን ጀሚሩ ኣባኻ ተደብረኹ፣ ካብ ከብዲ እኖይ ጀሚርካ ንስኻ ኣምላኸ ኢኻ። ልበ ኣምላክ ዳዊት ቅዱስ ኣምላኽ እግዚኣብሔር ካብ ማህፀን ጀሚሩ ዝሕሉ፣ ኣብ ኣዴና ማህፀን እናሃለውና እውን ኩሉ ነገራት ዝሰርሕ ኣምላኽ ቅዱስ እግዚኣብሔር ምዃኑ ክዝምር እንተሎ፣ ግና ንስኻ ካብ ማህፀን ኣውጻእኻኒ፣ ኣብ እነይ ማህፀን እናሃለኹ እውን ንስኻ ሓለውኻኒ እናበለ ኣምላኹ ቅዱስ እግዚኣብሔር ካብ ማህፀን ጀሚሩ ዝሓለዎ፣ ኣብ እንኡ ማህፀን እናሃለዎ ድማ ዝመገቦ ቅዱስ ኣምላክ ምዃኑ ክናገር እንተሎ ኣብዚ ንምልከት ኢና። ኣምላኽና ቅዱስ እግዚኣብሔር ኣብ እነና ማህፀን እናሃለውና ኣየር ስኢንና ድማ ከይንመውት፣ ምግቢ ስኢንና ድማ ኣብ ማህፀን እነና እናሃለውና ከይንቐሪ ብድንቂ ዝኾነ ኣሰራርሕኡ ዝሕልወና ዝምግበና ኣምላኽና ቅዱስ እግዚኣብሔር እዩ። ንኹላትና ዝፈጠረና፣ ንኹላትና ድማ ዝሰርሐና ቅዱስ ኣምላኽና እግዚኣብሔር እዩ። ስለዚ ልበ ኣምላክ ዳዊት ፈጣሪኡን ኣምላኹን መን ምዃኑ ክናገር እንተሎ፣ ኣብ ማህፀን እነይ እናሃለውኩ እውን ንስኻ ኣምላከ ኢኻ እናበለ ንኣምላኹ ቅዱስ እግዚኣብሔር ካመስግን እንተሎ ንምልከት ኢና። ስለዚ ኣብ እነና ማህፀን እናሃለውና ዝሓለወና፣ ናብዚ ዓለም እዚ ድማ ክንመጽእ ዝገበረና ኣምላኽና ቅዱስ እግዚኣብሔር እዩ። ስለዚ ብህይወት ዘመንና ኩሉ ንዝፈጠረና፣ ካብ ጸልማት ድማ ናብ ብርሃን ንዘምጽአና ኣምላኽና ቅዱስ እግዚኣብሔር ክነምስግኖ ይግብአና። ህፃናት እውን ኣብ ኣዲኦም ማህፀን ክሰኣሉ ዝገብር ሰኣሌ ህፃናት ኣምላኽና ቅዱስ እግዚኣብሔር እዩ። ከምኡ እውን ሎሚ ሰነ 30 ኣብ ቅዳሴ ግዜ ዝንበብ መልእኽቲ፣ መልእኽቲ ጳውሎስ ናብ ሰብ ሮሜ ምዕራፍ 7 ቁጽሪ 14 እስካብ ፍጻመ ዘሎ ናይ እግዚኣብሔር ቃል እዩ። ሕጊ መንፈሳዊ ምዃኑ ንፈልጥ ኢና። ኣነ ግና ንሓጢኣት ዝተሸጥኩ ስጋዊ ሰብ እየ። ነቲ ዝገብሮ ኣይፈልጥን እየ። ነቲ ዝጸልኦ እየ ዝገብር ዘለኹ እምበር፣ ነቲ ዝደልዮ ኣይኮንኩን ዝገብር ዘለኹ እሞ፣ ኣነ ነቲ ዘይደልዮ ካብ ዝገብር ግን እቲ ሕጊ ሰናይ ምዃኑ እምስክር ኣለኹ። እምበኣር እቲ ኣባይ ሓዲሩ ዘሎ ሓጢኣት እዩ ዝገብር ዘሎ እምበር ኣነ ኣይኮንኩን። ሰናይ ንምግባር ደኣ ድሌት ኣለኒ እምበር ሰናይ ግብርስ የብለይን። ስጋዊ ስለ ዝኾንኩ ጽቡቕ ስራሕ ኣባይ ከም ዘየለ እፈልጥ እየ። ነቲ ክገብሮ ዝደልዮ ሰናይ ዘይኮነስ ነቲ ክገብሮ ዘይደልዮ ነገር እየ ዝገብር ዘለኹ። ነቲ ኣነ ዘይደልዮ ዝገብሮ ካብ ኾንኩ ግን ድሕሪ ሕዝስ እቲ ኣባይ ሓዲሩ ዘሎ ሓጢኣት እዩ እምበር ኣነ ኣይኮንኩን ዝገብሮ ዘለኹ። እምበኣር ኣነ ነቲ ሰናይ ክገብር እናደለኹ ኣብ ልዕለይ እዚ ሕጊ ክፉእ ኣምጺኡለይ ረኸብክዎ። ኣብ ውሽጠይ ብሕጊ እግዚኣብሔር ደስ ይብለኒ እዩ። ኣብ ውሽጠይ ብሕጊ እግዚኣብሔር ደስ ይብለኒ እዩ። ግን ምስ ሕጊ መንፈሰይ ዝዋጋእ ናብቲ ኣብ ሰውነተይ ዘሎ ሕጊ ሓጢኣት ኣቢለ እውን ዝማርኸኒ ካሊእ ሕጊ እርኢ ኣለኹ። ኣነ ዝተዋረድኩ ሰብ እየ። ካብዚ መዋቲ ሰውነት መን ኾን ከድሕነኒ እዩ? እምበኣርስ ኣነ ብሓሳበይ ንሕጊ እግዚኣብሔር ብስጋይ ድማ ንሕጊ ሓጢኣት እግዛእ ኣለኹ። ነቲ ብጎይታና ኢየሱስ ክርስቶስ ዘድሐነና እግዚኣብሔር ምስጋና ይኹኖ። ስለ ቃሉ ንኣምላኽና ናይ እግዚኣብሔር ስሙ ዝተኸበረን ዝተመስገነን ይኹን። ቅዱስ ጳውሎስ ኣብዚ ክነግረና እንተሎ ኣብ ህይወቱ ወዲ ሰብ ዘሎ መንፈሳዊ ውግእ ናይ ስጋን ከምኡ እውን ናይ ነፍስን እንታይ ከም ዝመስል እዩ ኣብዚ ዝነግረና። ብህይወት ዘመንና ኩሉ ንሕና ክንጓዓዝ እንተለና እዚ ነገር እዚ ክገብሮ እየ ክንብል እንተለና ንሰናይ ነገር፣ ነገር ግን እቲ ሰናይ ነገር ከይገበርና እቲ ዘይንደልዮ ክፉእ ነገር ክንገብር እንተለና ኣብ ህይወትና ንምልከት እሞ ንጭነቕን ንሓስብን ንምንታይ ዝብሉ ሕቶታት ድማ ንሓትት ኢና። ነዚ እዩ ቅዱስ ጳውሎስ ነቲ ዝጸልኦ እየ ዝገብር ዘለኹ እምበር ነቲ ዝደልዮ ኣይኮንኩን ዝገብር ዘለኹ። እዚ ንክገብር ዝገብረኒ ዘሎ ድማ ሕጊ ሓጢኣት እዩ እምበር እግዚኣብሔር ናብዚ ነገር እዚ ንከይኸ ድማ ነፃ ኣውፂእኒ፣ ከምኡ እውን ካብ ባርነት ወፂኤ ንሱ ተበዥውኒ እዩ። እዚ ዝገብር ዘለኹ ግን ሕጊ ስጋይ እምበር ሕጊ እግዚኣብሔር ኣይኮነን እናበለ እዩ ዝነግረና። ስለዚ ብህይወት ዘመንና ኩሉ መንፈሳዊ ውግእ ከም ዘሎ ምፍላጥ ምርዳእ የድሊ እዩ ማለት እዩ። ስጋና ናይዚ ዓለም እዚ ድሌት እያ ክትፍጽም እትደሊ፣ ነብስና ድማ ክትሰርሖ እትደሊ ሰናይ ነገር ናይ ጽድቅን መንፈሳዊ ዝኾነ ነገር እያ ክትፍጽም እትደሊ። ስለዚ ብህይወትና ኩልና እንፈልጦ ነገር እዩ። እቲ ዘይንደልዮ ነገር ኢና መብዛሕትና እንሰርሕ። እዚ ክንገብር ዝገብረና ድማ ጸላኢ ሰናያት ኣብ ልዕሌና ሰልጢኑ ሓጢኣታት ድማ ማሪኾምና በቲ መንገዲ እሱ ክንጓዓዝ እንተለና ምዃኑ ልቢ ኢልና ክነስተውህል ይግብአና። ነገር ግን ካብ ሓጢኣት ዝተበጀወና ዘድሐነና ጎይታና መድሓኒትና ንሱ ኢየሱስ ክርስቶስ ሓይልና ጌርና ግን ካብቲ ናይ ሓጢኣት መንገዲ እንጸልኦን ዘይንደልዮን ነገር እንገብሮ ዘለና እኩይ ነገር ወጺእና ብሰናይ ነገር ክንመላለስ ከም ንኽእል ምፍላጥ ምርዳእ የድሊ እዩ። ብሓጢኣት ኣነ ተማሪኸ እየ፣ ዝተዋረድኹ እየ ኢልና ተስፋ ቆሪጽና ክንቐሪ ዘይኮንናስ፣ ተስፋና ዝኾነ ክርስቶስ ሒዝና ሓራ ክንወጽእ ይግብአና ካብቲ ንሓጢኣት መንገዲ ማለት። ቅዱስ ጳውሎስ እውን ነቲ ብጎይታና ኢየሱስ ክርስቶስ ዘድሐነና እግዚኣብሔር ምስጋና ይኹኖ እዩ ዝብል። ስለዚ ዘድሐነና ኣምላኽና ንሱ ኢየሱስ ክርስቶስ እዩ። ስለዚ ዘድሐነና መድሓኒት ንሱ ኢየሱስ ክርስቶስ ተመልኪትና ዋልታና ጸግዕና ጌርና ካብቲ ተማሪኽናዮ ዘለና ሓጢኣት ክንወጽእ ከም ዝግብአና እዩ ዝነግረና። ንሕና ብዙሕ ግዜ ሰናይ ነገር ክንገብር ንምነይ ንሓስብ፣ ነገር ግን ኣብ ህይወት ዘመንና ኩሉ እንጸልኦ ነገር ንገብር ኢና። ንምንታይ እየ እዚ ነገር እዚ ዝገብር ዘለኹ? ኣነ ዝደልዮ እኮ ናብ ቤተ ክርስቲያን ምኻድ፣ ቃሉ ምስማዕ፣ ምዝማር፣ ቅዳሴ ድማ ከቅድስ፣ ሰዓታት ድማ ምስ ኣቦታተይ ኮይነ ከብጽሕ፣ ማህሌት ድማ ክቆም እየ ዝደሊ። ንስሓ ኣትዮ ስጋው ወደሙ እየ ክቕበል ዝደሊ። ነገር ግን ኣነ ዝፍጽሞ ዘለኹ ይሰክር፣ ይዝሙት፣ ይሰርቕ፣ ተንኮል ይሰርሕ፣ ናይ ሓጢኣት ባሕርታት ውሽጢ እየ ዝሕምስ ዘለኹ። ንምንታይ እየ ኢልና ንጭነቕ ኢና፣ ንሓስብ ኢና። ነገር ግን ኣብ ሰብ ህይወት ውሽጢ ከምዚ ዝበለ ነገር ከም ዘጋጥም ቅዱስ ጳውሎስ ይነግረና። ነገር ግን ናብቲ ሰናይ ሕጊ እግዚኣብሔር ክንመጽእ፣ ካብ ሕጊ ሓጢኣት ድማ ክንወጽእ ዝገብረና ሓይልና ኣምላኽና ቅዱስ እግዚኣብሔር ምዃኑ ቅዱስ ጳውሎስ ይነግረና እዩ፣ የረድአና እዩ። ጎይታ ኣምላኽና ንሱ ኢየሱስ ክርስቶስ ምሳና ኮይኑ መንፈስ ቅዱስ ድማ ኣብ ህይወትና ንክሰርሕ ንኣምላኽና ናይ እግዚኣብሔር ቅዱስ ፍቓድ ይኹነልና። ስለዚ ነቲ ዝጸልኦ እየ ዝገብር ዘለኹ፣ ኣምላኸይ ንዓይ ጸሊእኒ እዩ፣ ካባይ ርሒቑ እዩ ኢልና ተስፋ ከይቆረጽና ብናይ ጽድቂ መንገዲ ንክንመጽእ እሱ ፍቓዱ ንክኾን፣ ሓይልና ንክኾን ኣዘውቲርና ኩሉ ሻዕ ናብኡ ክንጽሊ፣ ናብኡ ክንብርከኽ፣ ንሱ ድማ ኣምላኽና ቅዱስ እግዚኣብሔር ካብዚ መንገዲ እዚ ከውፅኦና ናብኡ ክንምለስ ይግብአና እምበር ተጨኒቕና ንምንታይ እዩ ሃምዚ እዩ እናበልና ናብ ተስፋ ምቑራጽ መንገዲ ክንኸድ ከም ዘይብልና ልቢ ኢልና ክነስተውዕል ይግብአና። ስለዚ ኣብ ህይወት ሰብ ዘሎ ቅልስ እንታይ ምዃኑ እዩ ቅዱስ ጳውሎስ ኣብዚ ዝነግረና። ኣብ ህይወት ዘመን ኩሉ ክንነብር እንተለና ቃልሲ ህይወት እኒአና እዩ። ሓጢኣት ክገብር እየ ዝብል ድሌትን ትምኒትን እኒኦ፣ ጽድቅን ድማ ክሰርሕ እየ ዝብል እኒኦ። ስለዚ እቲ ጽድቂ ናይ ጽድቂ ነገር ክሰርሕ እየ ዝብል ሓራ ናይ ጽድቂ ዓወት ምእንቲ ክንረክብ ናብ ኣምላኽና ቅዱስ እግዚኣብሔር ክንጽጋዕ እዩ ዝግብአና። ስለዚ ኣብ ህይወትና ዘሎ ቃልሲ ብኣምላኽና ቅዱስ እግዚኣብሔር ሓይሊ ስዒርና ክንወጽእ ከም ንኽእል እዩ ኣብዚ ቅዱስ ጳውሎስ ዝነግረና ዘሎ። እቲ ቃልሲ ግን ኣብ ህይወት ኩሉ ከም ዘሎ ፈሊጥና ካብቲ ቃልሲ ንምውጻእ ክንጽዕር እምበር፣ ኣይ እዚ ነገር እዚማ ሽኒፍኒ እዩ፣ እዚ ነገር እዚ ማሪኽኒ እዩ፣ ተስፋ የብለይ ኢልና ብሓጢኣት ብተስፋ ምቑራጽ ብዘየድሊ መንገዲ ተማሪኽና ግን ክንቐሪ ከም ዘይብልና ምስትውዓልን ልቢ ምባልን የድሊ እዩ ማለት እዩ። ከምኡ እውን ብሎማዓንቲ ሰነ 30 ኣብ ቅዳሴ ግዜ ዝንበብ መልእኽቲ ቀዳማይ መልእኽቲ ዮሃንስ ምዕራፍ 3 ቁጽሪ 7 እስካብ 10 ዘሎ ናይ እግዚኣብሔር ቃል እዩ። ደቀይ ሓደ እኳ እያስሕትኩም፣ ከምቲ ክርስቶስ ጻዲቕ ዝኾነ እቲ ጽድቂ ዝገብር ከዓ ጻዲቅ እዩ። ካብ መጀመርታ ጀሚሩ ሓጢኣት ዝገብር ዘሎ ዲያብሎስ እዩ እሞ፣ ሓጢኣት ዝገብር ካብ ዲያብሎስ እዩ። ወዲ እግዚኣብሔር ከዓ ግብሪ ዲያብሎስ ምእንቲ ከፍርስ ኢሉ እዩ ዝተገለጸ። ካብ እግዚኣብሔር ዝተወለደ እግዚኣብሔር ኣብኡ ስለ ዘሎ ሓጢኣት ኣይገብርን እዩ። ካብ እግዚኣብሔር ስለ ዝተወለደ እውን ሓጢኣት ክገብር ኣይኽእልን እዩ። ጽድቂ ዘይገብርን ንሓዉ ዘይፍቅርን ካብ እግዚኣብሔር ይኾነ። ደቂ እግዚኣብሔርን ደቂ ዲያብሎስን ብዙ እዮም ዝፍለጡ እዩ ዝብለና። ስለ ቃሉ ንኣምላኽና ናይ እግዚኣብሔር ስሙ ዝተኸበረን ዝተመስገነን ይኹን። ኣብዚ ቅዱስ ዮሃንስ ወንጌላዊ ዝነግረና ዘሎ ደቂ እግዚኣብሔር ዝኾንና ንሕና ጽድቂ ንክንገብር ንሓውና እውን ክነፍቅር ከም ዘለና እዩ ዝነግረና። መፍለጢና እውን ብዙ እዩ። ንሓዉ ዘይፈቱ እንድሕር ኮይኑ፣ ጽድቂ ዘይገብር እንድሕር ኮይኑ፣ ወዲ እግዚኣብሔር ክኾን ኣይኽእል እዩ። ስለዚ ንሕና ካብቲ ንሓጢኣት መንገዲ ሓራ ዝወፃና ጎይታና መድሓኒትና ንሱ ኢየሱስ ክርስቶስ ድማ ዝተበጀወና ናቱ ደቂ ኢና። ብደሙ ድማ ንኹልና ዓዲግና እዩ። ስለዚ ደቂ እግዚኣብሔር ኢና። ደቂ እግዚኣብሔር ስለ ዝኾንና ድማ ካብ ሓጢኣት መንገዲ እንታይ ክንገብር ይግብአና? ክንወፅእ ይግብአና። ንሕጊ ሓጢኣት ዝተገዛእና ዘይኮንናስ ንሕጊ እግዚኣብሔር ዝተገዛእና፣ እንደልዮ ሰናይ ነገር ድማ እናፈጸምና ብታ ናይ ጽድቂ መንገዲ እንመላለስ ክንኾን ይግብአና። ኣምላኽና ክርስቶስ ንሱ ጻዲቕ እዩ። ንሕና ደቁ ድማ እንታይ ክንኾን ይግብአና? ናይ ጽድቂ ነገር ክንሰርሕ ይግብአና። ናይ ጽድቂ ስራሕ ንሰርሕ እንድሕር ኮይንና፣ ጻድቃን ከም ንኾን ክንፈልጥ ክንርዳእ ይግብአና። ብሎማዓንቲ ዓመታዊ ክብረ በዓሉ እናኽብረሉ ናይ በረኻ ኮኸብ ኢልና እንጽውዖ ነቢይ፣ ሃዋርያ፣ ካህን እናበልና፣ ሰማዒት እናበልና በብዙሕ ሽም እንጽውዖ መጥምቀ መለኮት ቅዱስ ዮሃንስ ብናይ ጽድቂ መንገዲ ዝኸደ እዩ። ብሓቂ መንገዲ ኸይዱ ስለ ሓቂ ድማ ዝመስከረ እዩ። ብምውላዱ እውን ብዙሓት ደስ ክብሎም እዩ ኢሉ እቲ መልኣከ እግዚኣብሔር ዝመስከረሉ ዝተናገረሉ ጎይታ መድሓኒት ኢየሱስ ክርስቶስ እውን ኣደታት ካብ ዝወለድኦም ከም ዮሃንስ ዝበለ ነቢይ ኣይትንስእን ኢሉ ዝተናገሩ ብክርስቶስ ኣንደበት እውን ዝተመስከረሉ ጻዲቅ እዩ ማለት እዩ። ስለዚ ቅዱሳን ኣቦታትና ኣዴታትና ክንሪኦም እንተለና ብጽድቂ መንገዲ ዝኸዱ ደቂ እግዚኣብሔር ምዃኖም ቅዱሳት መጻሕፍቲ ይነግሩና እዮም፣ የረድኡና እዮም። ንኣሕዋትና እውን ክነፍቅር ይግብአና። ጽድቂ መንገዲ ይሰርሕ ኣለኹ ኢልና ንኣሕዋትና ግን ንጸልእ እንድሕር ኮይንና ደቂ እግዚኣብሔር ይኾንና። ስለዚ ጽድቂ ዘይገብር ንሓዉ ድማ ዘይፍቅር ካብ እግዚኣብሔር የኾነ እዩ ዝብለን። ንሕና ግን ብ40 መዓልትና ብ80 መዓልትና ደቂ ክርስቶስ ተባሂልና መንፈስ ቅዱስ ድማ ኣብ ልዕሌና ዝሓደረና ናይ ስላሴ ውልድነት ድማ ብጥምቀት ዝረኸብና ኢና ማለት እዩ። ብሜሮን ድማ ተሃቲምና መንፈስ ቅዱስ ጸጋ ዝተቐበልና ኢና ማለት። ስለዚ ደቂ እግዚኣብሔር ስለ ዝኾንና ኣምላኽና ቅዱስ እግዚኣብሔር ቅዱስ እዩ፣ ጻዲቅ እዩ። ንሕና እውን ናይ ጽድቂ ስራሕ ክንሰርሕ ሓውና ድማ ክነፍቅር ከም ዝግብአና እዩ ቅዱሳት መጻሕፍቲ ዝነግሩና ማለት እዩ። ከምኡ እውን ብሎማዓንቲ ሰነ 30 ኣብ ቅዳሴ ግዜ ዝንበብ መልእኽቲ ኣብ ግብረ ሃዋርያት ምዕራፍ 19 ቁጽሪ 1 እስካብ 11 ዘሎ ናይ እግዚኣብሔር ቃል እዩ። ኣጵሎስ ኣብ ቆሮንጦስ እንተሎ ጳውሎስ ብታ ላዕላይ ሃገር ሓሊፉ ናብ ኤፌሶን መጸ። ኣብኡ ኸዓ ውሑዳት ደቀ መዛሙርቲ ረኸበ። ምስ ኣመንኩምስ መንፈስ ቅዱስ ዶ ተቐቢልኩም ኢሉ ጠይቖም። ንሳቶም ኸዓ ኣይተቐበልናን፣ መንፈስ ቅዱስ ከም ዘሎ እውን ሰሚዕና ኣይንፈልጥን ኢሎም መለሱሉ። ንሱ ኸዓ ባየናይ ጥምቀት ደኣ ተጠሚቕኩም በሎም። ንሳቶም ድማ ብጥምቀት ዮሃንስ በልዎ። ሽዑ ጳውሎስ ዮሃንስ ብቲ ድሕሪኡ ዝመጽእ ብኢየሱስ ክርስቶስ ክኣምኑ ነቶም ህዝቢ እናነገረ ጥምቀት ንሳ እዩ ዘጥምቐ በሎም። እዚ ምስ ሰምዑ ብስም ጐይታና ኢየሱስ ክርስቶስ ተጠመቑ። ጳውሎስ ኢዱ ምስ ኣንበረሎም ድማ መንፈስ ቅዱስ ኣብኣቶም ወረደ። ሽዑ ብቋንቋታት ተዛረቡ ተነበዩን። እቶም ሰባት ኸዓ ኵሎም 12 ዝኣኽሉ ነበሩ። ጳውሎስ ኣብ ቤተ ጸሎት ኣይሁድ ኣትዩ ብዛዕባ መንግስቲ እግዚኣብሔር እናተኻትዐን እናረድአን ን3 ወርሒ ብትብዓት ተናገረ። ሓደ ሓደ ነቲ መንገዲ ጐይታ ኣብ ቅድሚ ህዝቢ እናኽፍኡ ልቦም ምስ ኣትረሩ ምእማን ምስ ኣበዩ ግን ካብኣቶም ረሓቐ። ነቶም ደቀ መዛሙርቲ ፈልዩ ድማ በብመዓልቱ ኣብታ ጤራኖስ ዘምህረሉ ዝነበረ ኣዳራሽ የምህሮም ነበረ። እዚ እቶም ኣብ ኤስያ ዝነብሩ ኵሎም ኣይሁድን ግሪካውያን ነቲ ቃል እግዚኣብሔር ክሳብ ዝሰምዕዎ 2 ዓመት ሙሉእ ቀጸለ እዩ ዝብለና። ስለ ቃሉ ንኣምላኽና ናይ እግዚኣብሔር ሽሙ ዝተኸበረን ዝተመስገነን ይኹን። ቅዱስ ጳውሎስ ኣብ ኤፌሶን ዝገበሮ ሃዋርያዊ ኣገልግሎት እንታይ ምዃኑ እዩ ኣብዚ ዝናገር። ኣብ ኤፌሶን እውን ኸይዱ ንዝነበሩ ውሑዳት ደቀ መዛሙርቲ መንፈስ ቅዱስ ተቐቢልኩም ዶ ምስ ኣመንኩም ኢልዎም። ንሳቶም ድማ ኣይተቐበልናን እዮም ኢሎም። መንፈስ ቅዱስ እውን ሰሚዕና ኣይንፈልጥን ኢሎም ተዛሪቦም እዮም። ባየናይ ጥምቀት ዲኹም ተጠሚቕኩም ኢልዎም። ብዮሃንስ ጥምቀት ኢሉ። መጥምቀ መለኮት ቅዱስ ዮሃንስ መንገዲ ጸራጊ ስለ ዝነበረ እቲ ልዕል ዝበለ ትሕት ኣብልዎ፣ እቲ ጎድጓዳ ዝኾነ ዘይመልአ ድማ ምልእዎ እናበለ የምህርን ይሰብኽን ነይሩ። ናይ ንስሃ ጥምቀት እውን የጥምቖም ነይሩ እዩ። እቲ ብድሕረይ ዝመጽእ ግን ብመንፈስ ቅዱስ ከም ዘጥምቖም እውን ቅዱስ ዮሃንስ መጥምቅ ተናጊሩ ነይሩ እዩ። ስለዚ ኣብዚ ግዜ እዚ ቅዱስ ጳውሎስ ዮሃንስ ብቲ ድሕሪኡ ዝመጽእ ብኢየሱስ ክርስቶስ ክኣምኑ ነቶም ህዝቢ እናነገረ እዩ ናይ ንስሃ ጥምቀት ዘጥምቖም ነይሩ። ስለዚ ብጎይታ ብኢየሱስ ክርስቶስ ኣሚንኩም ተጠመቑ ኢሉ ቅዱስ ጳውሎስ ኣጥሚቕዎም። ምስ ኣጥመቖም ድማ ጸጋ መንፈስ ቅዱስ ረኺቦም እዮም። ስለዚ ሓደ ሰብ ናይ መንፈስ ቅዱስ ጸጋ ዝረክብ፣ መንፈስ ቅዱስ እውን ኣብ ልዕሊኡ ዝሓድር ጥምቀት ክጥመቕ እንተሎ ምዃኑ ቅድስት ቤተ ክርስቲያን ተምህረና እያ፣ ትነግረና እያ። ሽዑ ምስ ተጠመቑ ድማ ጳውሎስ እውን ኢዱ ምስ ኣንበረሎም መንፈስ ቅዱስ ወሪድሎም እዩ። ጸጋ መንፈስ ቅዱስ ድማ ከከም ዓቕሞም ንኹሎም ተዋሂብዎም። ከምህሮም እንተሎ ድማ ኣብኡ ይካትዕዎ ነይሮም። ክሰምዕዎ እውን ስለ ዘይከኣሉ ልቦም እውን ኣትሪሮም ስለ ዝነበሩ ቅዱስ ጳውሎስ ነቶም ካልኦት ደቀ መዛሙርቱ ፈልዩ ኣብታ ጤራኒዎስ ዘምህረላ ዝነበረ ኣዳራሽ ን2 ዓመት ሙሉእ ከም ዘምህሮም እዩ ኣብዚ ዝነግረና። ብድሕሪኡ ቅዱስ ጳውሎስ ብዙሕ ተኣምራት ዘድንቑ እውን ገይሩ እዩ። ስለዚ ቅዱስ ጳውሎስ ኣብዚ እውን ከምህር እንተሎ ስለ መጥምቀ መለኮት ቅዱስ ዮሃንስ እውን ተናጊሩ እዩ። መንገዲ ጸራጊ ከም ዝነበረ፣ ናይ ንስሃ ጥምቀት ድማ እናጥመቐ ከም ዝነበረ እውን ተናጊሩ እዩ ማለት እዩ። ከምኡ እውን ብሎማዓንቲ ቅድስት ቤተ ክርስቲያን ሰነ 30 እታንብቦ ኣብ ቅዳሴ ግዜ ቅዱስ ወንጌል፣ ወንጌለ ሉቃስ ምዕራፍ 1 ቁጽሪ 57 ዘሎ ናይ እግዚኣብሔር ቃል እዩ። ከምዚ ድማ ይብል፣ ኤልሳቤጥ እትወልደሉ ግዜ በጽሐ፣ ወዲ ድማ ወለደት። ጎረባብታ ኣዝማዳን ኸዓ እግዚኣብሔር ምሕረቱ ከም ዘዕበየላ ሰሚዖም ምስኣ ተሓጎሱ። ኣብ ሻምናይ መዓልቲ ድማ ነቲ ህፃን ክገርዝዎ መጹ። ብስም ኣቦኡ እውን ዘካርያስ ኢሎም ሰመይዎ። እንኡ ግና ኣይፋሉን፣ ዮሃንስ ተባሂሉ እዩ ዝጽዋዕ ኢላ መለሰት። ንሳቶም ኸዓ ካብ ኣዝማድኺ ብዚ ስም እዚ ዝጽዋዕ ሓደ እኳ የለን በልዋ። ናብኡ ድማ ስም መን ክበሃል ከም ዝደሊ እናመልከቱ ጠይቕዎ። ንሱ ኸዓ ዝጽሕፈሉ ሉሕ ክህብዎ ጠይቑ፣ ዮሃንስ ይበሃል ኢሉ ጸሓፈ። ኩሎም ድማ ተገረሙ። ሽዑ ንሽዑ ኣፉ ተኸፈተ፣ ልሳኑ እውን ተፈትሐ፣ ንእግዚኣብሔር እውን ኣመስገኖ። ኣብ ኩሎም ጎረባብቲ ድማ ፍርሓት ወረደ። እዚ ነገር እዚ ኣብ እምባታት ይሁዳ ዝርከባ ዓድታት ተሰምዐ። ኢድ እግዚኣብሔር ኸዓ ምስቲ ህፃን ስለ ዝነበረት፣ ኩሎም እቶም ነዚ ነገር እዚ ዝሰምዑ፣ "እዚ ህፃን እዚስ እንታይ ይኾን ክኸውን እዩ?" እናበሉ ኣብ ልቦም ይዓቑርዎ ነበሩ። ስለ ቃሉ ንኣምላኽና ናይ እግዚኣብሔር ስሙ ዝተኸበረን ዝተመስገነን ይኹን። ስለዚ መጥምቀ መለኮት ቅዱስ ዮሃንስ ልደቱ እንታይ ከም ዝመስል ወንጌላዊ ቅዱስ ሉቃስ ጽሒፍልና እዩ። ኣቦኡ ዘካርያስ እውን ስለ ወዱ መንፈስ ቅዱስ መሊእዎ ዘካርያስ ስለ ወዱ ትንቢት ተናጊሩ እዩ። ካብ ቁጽሪ 67 ጀሚርና እውን ክናንብብ እንተለና እስካብ 79 እዩ ዘሎ ዘካርያስ ዝተናገሮ ትንቢት እዩ ማለት እዩ። ስለዚ ብሎማዓንቲ መጥምቀ መለኮት ቅዱስ ዮሃንስ ዝተወለደሉ በዓለ ልደቱ እዩ ሰነ 30። ቅድስት ቤተ ክርስቲያን ድማ እዚ በዓል እዚ ብዓብዪ ድምቀት ተኽብሮ እያ። መጥምቀ መለኮት ቅዱስ ዮሃንስ መን እዩ? ወለዱ ኣዲኡ ቅድስት ኤልሳቤጥ ከምኡ እውን ካህኑ ዘካርያስ ኸመይ ዝበለ መንፈሳዊ ህይወት ነይርዎም? ወንጌላዊ ቅዱስ ሉቃስ እውን ክጽሕፍ እንተሎ ኣብ ቅድሚ እግዚኣብሔር ፈሪሃ እግዚኣብሔር ዝነበሮም ከምኡ እውን ጻድቃናት ከም ዝነበሩ ይምስክር እዩ። ብኩሉ ትእዛዛት እግዚኣብሔር ሕግታት ብዘይነቐፋ እውን ዝመላለሱ ዝነበሩ ጻድቃን ምዃኖም መንፈሳዊ ህይወቶም እውን ዝተመስከረሎም እዩ። ኣብ ቅድሚ እግዚኣብሔር ዝተመስከረሎም እዩ። ኣብ ቅድሚ ሰብ ይኾነ ኣብ ቅድሚ እግዚኣብሔር ዝተመስከረሎም ጻድቃናት ምንባሮም እውን ወንጌላዊ ቅዱስ ሉቃስ ኣብ ምዕራፍ 1 ቁጽሪ 6 ጀሚሩ ይነግረና እዩ ማለት እዩ። ስለዚ ቅዱስ ዮሃንስ መጥምቅ ወለዱ መንፈሳዊ ህይወቶም ከምኡ እውን ትዕግስቶም እንታይ ከም ዝመስል ንሱ እውን ቅዱስ ገብርኤል መጺኡ ናብኡ ከብስሮ እንተሎ ኸመይ ኢሉ ከም ዘብሰሮ ዜና ልደቱ እውን እንታይ ከም ዝመስል ብስፍሓት ክንምልከቶ ኢና። ቅዱስ ዮሃንስ ኣቦኡ ካህኑ ዘካርያስ እዩ። ኣዲኡ ድማ ቅድስት ኤልሳቤጥ እያ። እዞም ኣቦኡ ኣዲኡ ድማ ቅዱስ ሉቃስ ኣብ ምዕራፍ 1 ቁጽሪ 6 ክጽሕፍ እንተሎ ኸምዚ ኢሉ እዩ ዝገልጾም። ክልቲኦም ኸዓ ኣብ ቅድሚ እግዚኣብሔር ብኹሉ ትእዛዛት እግዚኣብሔርን ሕግጋቱን ብዘይነቐፋ ዝመላለሱ ጻድቃን ነበሩ እዩ ዝብል። ብዘይነቐፋ ናይ እግዚኣብሔር ሕጊ ድማ ብምሕላው ዝመላለሱ ዝነበሩ ጻድቃን ምዃኖም ቅዱስ መጽሓፍ ይነግረና። እዞም ኣብ ቅድሚ እግዚኣብሔር ጻድቃን ዝኾኑ ነቐፋ ዘይብሎም ናይ እግዚኣብሔር ትእዛዝ ድማ ዝሕልዉ ውላድ ግን ኣይነበሮምን። ኤልሳቤጥ ኸዓ መኻን ስለ ዝነበረት ውላድ ኣይነበሮምን ኢሉ እዩ ቅዱስ መጽሓፍ ዝነግረና። እቲ ካህን ዕለት ዕለት ኣብ ቤተ መቅደስ እናኸደ ንእግዚኣብሔር መስዋዕቲ እናቕረበ ዝዓጥን እዩ። ሰበይቱ ድማ ኣብ ቤተ መቅደስ ተረኺባ ንእግዚኣብሔር እታመስግን እያ። ነገር ግን ውላድ ንክህቦም ናብ እግዚኣብሔር ዘመኖም ኩሉ ለሚኖም፣ መዋእሎም ኩሉ ንኣምላኾም ንእግዚኣብሔር ናይ ኣብራኮም ፍረ ድማ ንክህቦም ለሚኖም ነይሮም። ነገር ግን እግዚኣብሔር ከይሃቦም ደንጎየ። ክልቲኦም ድማ ዘመኖም ናይ ኣረጋውያን ዘመን ከም ዝበጽሐ ድማ ቅዱስ መጽሓፍ ይነግረና። ነገር ግን እንተኣረጉ ንኣምላኾም ንእግዚኣብሔር ውላድ ስለ ዘይሃቦም ዘየጉረምረሙ ጻድቃናት እዮም ነይሮም። ንሕና እናገልገልና፣ ንሕና ንእግዚኣብሔር ዝተወሰነ ነገር እናሰራሕና፣ እግዚኣብሔር ንእሽተይ ኣብ ናብራና እንድሕር ኣጉዲልልና እኮ ጉርምርምታና እኮ ብዙሕ እኮ እዩ። ኣብ ልዕሊ እግዚኣብሔር እኮ ንዕምፅ እኮ ኢና። ኣነ ነገልገልኹኻ፣ ኣነ ድማ ንቤተ መቅደስካ እዚ ነገር ኩሉ እናገበርኹ፣ እናጸለኹ፣ እናዘመርኹ፣ እናሰበክኹ፣ ኣስራት ቦክራት ድማ እናውጻእኹ፣ እትብለኒ ሕግታት ኩሉ እናፈጸምኹ፣ ንምንታይ ኢኻ እዚ ዘይገበርካለይ ኢልና ኣብ ልዕሊ እግዚኣብሔር እናጉርምርም፣ ኣብ ልዕሊ እግዚኣብሔር ዘየድሊ ቃል እንናገር ትውልድ እኮ ብዙሓት ኢና። ካህኑ ዘካርያስ፣ ቅድስቲ ኤልሳቤጥ ግን ዕለት ዕለት ናብ እግዚኣብሔር መቅደስ ኸይዶም እናመስገኑ፣ ኣብ ቅድሚ እግዚኣብሔር እኳ ዝተመስከረሎም ጻድቃናት እንተኾኑ፣ እግዚኣብሔር ውላድ ብዘይምሃቡ ግን ከጉረምርሙ ኣይከኣሉን። ኣብ ኣጋ እርጋኖም እኳ ናብ ቤተ መቅደስ ኸይዶም እዮም ዘግልግሉ ነይሮም። ካህኑ ዘካርያስ ተርኡ በጺሑ ኣብ ቅድሚ እግዚኣብሔር ብግብሪ ክህነት ከግልግል እንተሎ፣ ከም ስርዓት ካህናት ናብ ቤተ መቅደስ እግዚኣብሔር ኣትዩ ዕጣን ክዓጥን ተራ በጽሖ። ኣብ እርጋኑ ግዜ ኮይኑ፣ ኸዝማ ደኺመ እየ፣ ውላድ ድማ እግዚኣብሔር ይሃበኒ ኢሉ ከየጉረምረመ ኣብ ቅድሚ እግዚኣብሔር ክገብሮ ዝግብኦ ስራሕ ኩሉ፣ ኣገልግሎት ኩሉ ዘካርያስ ይፍጽም ነበረ። ብትዕግስቲ ድማ ንእግዚኣብሔር ዝጽበይ ዝነበረ ጻድቅ ካህን እዩ ዘካርያስ። ናብ ቤተ መቅደስ ኣትዩ ማዕጠንቲ ድማ ክዓጥን እንተሎ፣ እቲ ህዝቢ ብወጻኢ ኮይኑ ይጽሊ ነበረ። ሽዑ መልኣከ እግዚኣብሔር ብወገን የማን እቲ መሰውዕ ዕጣን ቆይሙ ተረኣዮ። ዘካርያስ ምስ ረኣዮ ደንገጸ። ዓብዪ ፍርሓት እውን ወረዶ። እቲ መልኣክ ድማ፣ "ዘካርያስ፣ ጸሎትካ ተሰሚዑልካ እዩ እሞ ኣይትፍራሕ። ሰበይትካ ኤልሳቤጥ ወዲ ክትወልደልካ እያ። ስሙ እውን ዮሃንስ ኢልካ ክትሰምዮ ኢኻ። ንሱ ሓጎስን ደስታን ክኾነልካ እዩ። ብምውላዱ እውን ብዙሓት ክሕጎሱ እዮም። ኣብ ቅድሚ እግዚኣብሔር ዓብዪ ክኾን እዩ እሞ። መልኣኩ ቅዱስ ገብርኤል ናብ ካህኑ ዘካርያስ መጺኡ ናይ ብስራት ዜና ድማ ተናገሮ። ዝተኸበርካ ዘካርያስ፣ ጸሎትካ ኣብ ቅድሚ እግዚኣብሔር ተሰሚዑ እዩ፣ ስለዚ ኣይትፍራሕ በሎ። መልኣኩ ቅዱስ ገብርኤል ናብ ኹላትና ተላኢኹ፣ ወገናተይ ኣይትፍርሑ፣ ዘፍርሐኩም ዘጭንቐኩም ዝነበረ ነገር ኩሉ ተወጊዱ እዩ፣ ሰናይ ዝኾነ ናይ ብስራት ዜና ድማ ስምዑ ንክብለና ንኣምላኽና ናይ እግዚኣብሔር ቅዱስ ፍቓዱ ይኹነልና። እግዚኣብሔር መልኣኩ ልኢኹ ናይ ብስራት ዜና ድማ ንካህኑ ዘካርያስ ድማ ነገሮ። ዘካርያስ ብትዕግስቱ ኮይኑ ንእግዚኣብሔር ከየጉረምረመ ዝተጸበየ ጻድቅ እዩ። ሰበይቱ ኤልሳቤጥ እውን ኣሪገ እየ፣ ልምላሜ ክወልደሉ ዝኽእል ዘመነይ ተወዲኡ እዩ ኢላ ተስፋ ከይቆረጸት ኣብ ቤተ መቅደስ ኸይዳ እያ ትጽሊ ነይራ። እግዚኣብሔር ድማ ናይ ትዕግስቶም ትግሃት ተመልኪቱ ናይ ብስራት ዜና ድማ ኣስምዖም። ወገናተይ፣ ንእግዚኣብሔር ብትዕግስቲ ዝተጸበይዎ ዋግኦም ረኺቦም እዮም። እግዚኣብሔር ብትዕግስቲ ተጸብዮም ሓፍረቶም ዝሓዘንዎ ነገራት ኩሉ ናብ ሓጎስ ተቐይሩሎም እዩ። ንእግዚኣብሔር ብትዕግስቲ ዝተጸበዩ ተስፋ ዝቆረጽሉ ጉዳይ እግዚኣብሔር ቀጺሉ ብኽብሪ ጠጠው ኣቢልዎም እዩ። ስለዚ ንእግዚኣብሔር ብትዕግስቲ ምጽባይ ኣድላይ እዩ ወገናተይ። ካህኑ ዘካርያስ ገዲም ኣሪገ እየ፣ ውላድ እውን ክመጽእ ኣይኽእል፣ ኣየግልግለ ኣይበለን። እስካብ ዝሞተላ ዕለትና እዋን ተኣሚኑ ሊቀ ካህን ኮይኑ ኣብ ቤተ መቅደስ የግልግል ነበረ። ከግልግል እንተሎ ድማ ብንጽህና ብቅድስና ኮይኑ ንኣምላኹ ንእግዚኣብሔር ተኣሚኑ ከግልግሎ እንተሎ እግዚኣብሔር መልኣከ ብስራት ቅዱስ ገብርኤል ድማ ናብኡ ለኣኸ። ኣይትፍራሕ በሎ። ዘፍርሐና ጉዳያት ኣብዚ ግዜ እዚ ብዙሕ እዩ ወገናተይ። ዘጨንቐና ጉዳያት ኣብዚ እዋን ብዙሕ እዩ። መልኣኩ ቅዱስ ገብርኤል እግዚኣብሔር ናባና ልኢኹ ኣይትፍርሑ ደቀይ፣ ሰላምን ፍቕርን ኮይኑ እዩ ዝብለና ናይ ብስራት ዜና ዘስምዐልና ኸዚ ይኹን ወገናተይ። ናይ ትፍራሕ በሎ። ጸሎትካ ድማ እንታይ ኮይኑ እዩ? ተሰሚዑ እዩ በሎ። ወገናተይ፣ እንጽልዮም ጸሎት እንታይ ይኾን? ክስምዑልና እንደልዮም ጉዳያት እንታይ ይኾኑ? ብትዕግስቲ እንድሕር ተጸቢና ኮይንና፣ ንዑ ንኣምላኽና ንእግዚኣብሔር ተኣሚንና እንድሕር ኣገልጊልና፣ ከም ካህኑ ዘካርያስ እግዚኣብሔር ጸሎትኩም ተሰሚዑ እዩ ኣይትፍርሑ ኢሉ መልኣኩ ከም ዝልእኸልና ምፍላጥ ምርዳእ ኣድላይ እዩ። ዘካርያስ እቲ መልኣክ ተናገሮ። ሽሙ እውን ዮሃንስ ከም ዝበሃል። ዮሃንስ ማለት ወገናተይ፣ መቅድም ወንጌል እውን ከም ዝነግረና፣ ኣብ ወንጌል ኣንድምታ እውን ከም ዝተጸሓፈ ፍስሃ ወተድላ ማለት እዩ። ብኻሊእ ድማ ዮሃንስ ማለት ትርጉሙ እንታይ ማለት እዩ ክንብል እንተለና፣ እግዚኣብሔር ጸጋ እዩ ማለት እዩ። እና መጺኡ እቲ መልኣክ እንታይ በለ? ዮሃንስ ክትብሎ ኢኻ ሽሙ። ንሱ ሓጎስን ደስታን ክኾነልካ እዩ በሎ። ብምውላዱ ድማ ብዙሓት ክሕጎሱ እዮም። ኣብ ቅድሚ እግዚኣብሔር ድማ ዓብዩ ክኸውን እዩ። ወይኒ ዘስክር መስተ ከቶ ኣይሰቲን። ገና ኣብ ማህፀን እንኡ እንተሎ መንፈስ ቅዱስ ክመልኦ እዩ በሎ። ገና ኣብ እንኡ ማህፀን እናሃለየ መንፈስ ቅዱስ ዝመልኦ፣ ብምውላዱ ንብዙሓት ሓጎስ ዝኾን ዓብዪ ነቢየ ልኡል ከም ዝውለድ ቅዱስ ገብርኤል መጺኡ ድማ ኣብሰሮ ነገሮ። ወገናተይ፣ ውላድ ምውላድ እንደሊ እኮ ኢና። ነገር ግን እቶም ዝውለዱ ውላዳት ብሩኻት ምእንቲ ክኾኑ፣ ንወለዶም ዝእዘዙ፣ ንቤተሰቦም ዝሕጉሱ ምእንቲ ክኾኑ፣ ውላድ ጥራሕ ሃበኒ ኢልና ኣይንጸሊ። ዝተባረኸ ውላድ ሃበኒ ኢልና ክንጽሊ ይግብአና። ንካህኑ ዘካርያስ መልኣኩ ቅዱስ ገብርኤል መጺኡ ኣብሰሮ፣ መንፈስ ቅዱስ ዝመልኦ። ኣብ ቅድሚ እግዚኣብሔር ዓብዪ ዝኾን፣ ንብዙሓት ሓጎስ ዝኾን ዮሃንስ ከም ዝውለድ ኣበሰሮ። ካብ ህዝቢ እስራኤል ንብዙሓት ናብ እግዚኣብሔር ኣምላኾም ክምልሶም እዩ። መምህር ወመገስጽ፣ ንብዙሓት ካብ ክሕደት፣ ካብ ጸልማት መንገዲ ናብ እግዚኣብሔር መንገዲ ዝምልስ። ንሱ ንእግዚኣብሔር ብቑዕ ህዝቢ ምእንቲ ከዳሉ፣ ልቢ ኣቦታት ናብ ውላድ፣ ንዘይእዙዛት ድማ ናብ ጥበብ ጻድቃን ምእንቲ ክመልስ፣ ብመንፈስን ብሓይሊ ኤልያስን ቅድሚ ጐይታ ክኸይድ እዩ። ቅድሚ ጐይታ ዝኸድ መንፈስ ሓይሊ ኤልያስ ድማ ዝበሃዎ ነቢይ፣ መምህር፣ ሃዋርያ፣ ጻድቅ ከም ዝወልድ እዩ ንዘካርያስ ነጊርዎ። ዘካርያስ ካህኑ ድማ ከምዚ ኢሉ ተናገረ ነቲ መልኣክ፣ ኣነ ኣሪገ እየ፣ ሰበይተይ እውን መዋእላ ሓሊፉ እዩ። እዚ ነገር እዚ ከመይ እዩ ክኾን? ብምንታይ ኢና ክንፈልጦ? ኢሉ ተናገሩ። እቲ መልኣክ መሊሱ ከምዚ በለ፣ ኣነ ኣብ ቅድሚ እግዚኣብሔር ዝቐውም ገብርኤል እየ። ነዚ ክነግረካ ከብስረካ ናባኻ ተላኢኸ ኣለኹ። እንሆ ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ፣ እዚ ነገር እዚ ክሳብ ዝፍጸም በሃም ክትኸውን፣ ምዝራብ እውን ክትስእን ኢኻ በሎ። እቶም ህዝቢ ድማ፣ ዘካርያስ እንታይ ኮይኑ? ረኣይ ዶ ይርኢ ኣሎ? ወይ ኸዓ ሽማግለ ስለ ዝነበረ፣ ስለ ዝኣረገ፣ ወዲቑ ዘትንስኦ ዶ ስኢኑ? ኢሎም ኣብ ደገ ኮይኖም ይጭነቑ ድማ ነበሩ። ዘካርያስ ካህን ድማ ኩሎም ኣብ ኣፍ ደገ ኮይኖም ድማ ይጽበይዎ ነበሩ። ንምንታይ እዩ ደንጉዩ ኢሎም ድማ ይግረሙ ድማ ነበሩ። ካህኑ ዘካርያስ ምስ መልኣክ እዩ ዝነጋገር ዘሎ። መልኣከ እግዚኣብሔር፣ መልኣከ ብስራት፣ መጋቤ ሐዲስ፣ ሊቀ መላእክት ቅዱስ ገብርኤል መጺኡ እዩ ዘነጋግሮ ዘሎ። ዘካርያስ ግን ገሪምዎ ነበረ። ሰበይተይ ኣሪጋ እያ፣ ኣነ እውን ሸምጊለ እየ፣ ከመይ ኢሉ እዩ ክኸውን ዝኽእል ኢሉ፣ ኣነ ኣብ ቅድሚ እግዚኣብሔር ዝቐውም ገብርኤል እየ ኢሉ ተናገሮ እሞ፣ እዚ ነገር እዚ እስካብ ዝኸውን በሃም ኹን፣ ምዝራብ ዘይትኽእል ኹን ኢሉ እቲ መልኣክ ድማ ናይ እግዚኣብሔር ቃል ስለ ዘይተቐበለ። ንሕና ክንደይ ግዜ ንኾን ናይ እግዚኣብሔር ቃል ዘይተቐበልና ወገናተይ? ናይ እግዚኣብሔር ቃል እኮ ብብዙሕ መንገዲ ይንገረና። እምቢ ኢልና ሸፊትና ዝኸድና እኮ ብዙሓት እኮ ኢና። እምቢ ብዝበልናዮ፣ የንሰምዒ ብዝበልናዮ ናይ እግዚኣብሔር መቅሰፍቲ ናባና ተትመጽእ ነይሩ እንታይ ምኾንና ነይርና? ና መልኣኩ ቅዱስ ገብርኤል፣ እዚ ናይ እግዚኣብሔር ቃል ብስራት እዩ። ናባኻ ከብስረካ ድማ እግዚኣብሔር ልኢኽኒ እዩ። ስለ ዘይኣመንኻ ክትቕበለኒ እውን ስለ ዘይከኣልካ እስካብ እዚ ነገር እዚ ዝፍጸም እንታይ ኹን ኢልዎ? ምዝራብ ዘይትኽእል በሃም ኹን ኢሉ ኣንደበቱ ዝተዓጸወ ክኾን ገበሮ። ናብ ደገ ድማ ወፀ፣ ክዛረብ ድማ ኣይከኣለን። ኣብ ቤተ መቅደስ ረኣይ ከም ዝረኣየ ድማ ፈለጡ። ንሱ እውን በሃም ኮይኑ ብኢዱ የምልክቶም ነበረ። ዘካርያስ በሃም ኮይኑ ብምልክት ድማ የርድኦም ነበረ። ስለዚ ዘካርያስ እቲ ነገር እሱ እስካብ ዝፍጸም ናብ ገዝኡ ተመለሰ። ኣብ ቤተ መቅደስ ኣገልጊሉ ስለ ዝነበረ፣ ድሕሪ ክልተ መዓልቲ ድማ ምስ ሰበይቱ ኤልሳቤጥ ተራኸበ። ኤልሳቤጥ ድማ ጠነሰት። ኤልሳቤጥ ጠነሰት። መኻን ተባሂላ ትጽረፍ ዝነበረት፣ ንስኺ ተወሊድኺ እምበር ኣይትወልዲ፣ ጥብኹ ድማ ንማንም ከጥቢ ኣይኽእሊ፣ እግዚኣብሔር ስለ ዝጸልአኪ፣ እግዚኣብሔር ስለ ዝረገመኪ እናበሉ ብዙሓት የንቋሽሽዋ፣ ይጸርፍዋ፣ የዋርድዋ ነበሩ፣ መኻን ስለ ዝነበረት። ንስኺ በቕሊ ኢኺ፣ ዘይትወልዲ ኢኺ እናበሉ፣ ንሳቶም ብምውላዶም ንሳ ብዘይምውላዳ ካብ እግዚኣብሔር መርገም ዝተቐበለት ገይሮም ይሓስብዋ ነበሩ። ኤልሳቤጥ ጸነሰት። ምስ ጸነሰት ድማ ንሓሙሽተ ወርሒ ንባዕላ ድማ ሓበአት። ወገናተይ፣ ጠኒሰ እየ ረኣዩለይ በለትን ኤልሳቤጥ። ኣብ ዘመንና ዝኾን ዘሎ ከምዚ ድዩ ወገናተይ? ደቂ ኣንስትዮ ኣሕዋትና ክጠንሳ እንተለዋ እኮ ካብ ስርዓትን ካብ ልምዲ ኣበውን ወጻኢ ዝኾነ ተግባር እዩ ዝፍጸም ዘሎ። ኤልሳቤጥ ኣዴና መጥምቀ መለኮት ቅዱስ ዮሃንስ ጠኒሳ እናሃለወት ተሓብአት እዩ ዝብል። ተሓቢኣ ድማ ንኣምላኻ ንቅዱስ እግዚኣብሔር ድማ ኸምዚ እናበለት ተመስግኖ ነበረት። ጎይታይ፣ ብዘን መዓልትታት እዚኣተን ተመልከተኒ፣ ነታ ኣብ ቅድሚ ሰብ ዝነበረኒ ውርደተይ እውን ኣርሕቐለይ በለት። ኣብ ቅድሚ ሰብ ዝነበረ ውርደተይ፣ ሰባት ዘዋርዱኒ ዝጸርፉኒ ዝነበሩ፣ እሱ እንታይ ግበረለይ? ኣምላኸይ እግዚኣብሔር ካባይ ኣርሕቐለይ፣ ስለ ዝገበርካለይ ነገር ድማ እናበለት ኤልሳቤጥ ንኣምላኻ ንእግዚኣብሔር ተመስግን ነበረት። ን5 ወርሒ ድማ ተሓብአት። ኣብዚ ዘመን እዚ ጠኒሰ ኢልና ቤቢ ሻወር ካሊእ እናበልና ኢና ንገላለጽ። ብዙሕ ነገር ኢና ንገብር። እዚ ልክዕ ይኾነይ። ካብ ቅድስት ኤልሳቤጥ ኣዴና ተምሃራ ደቂ ኣንስትዮ ኣሕዋተይ። ጠኒሰ እየ፣ ረኣዩለይ፣ ረኣዩለይ፣ ልክዕ ይኾነይ። ተጸንስሱ ኣብ ማእኸሉ ካሊእ ነገር እኮ ክኾን ይኽእል እዩ። እና እግዚኣብሔር ብሰላም ምእንቲ ክገላግለና፣ እግዚኣብሔር ድማ ክንወልድ እንተለና ብዙሕ ድኻም ብዘይብሉ፣ ብዙሕ ጭንቂ ብዘይብሉ ምእንቲ ክገብረልና፣ እቶም ዝውለዱ ቆልዑ ድማ ዝተባረኹ ምእንቲ ክኾኑ፣ ናብ ኣምላኽና ናብ እግዚኣብሔር ተሓቢእና እናጸለና ክኾን ይግብኦ እምበር፣ ረኣዩለይ፣ ረኣዩለይ ትርጉም ሃም ዘይብሉ ምፍላጥ ምርዳእ ኣድላይ እዩ ማለት። ናይ ኤልሳቤጥ ጠኒሳ ን5 ወርሒ እንታይ ኮነት? ተሓብአት ኢሉ እዩ ቅዱስ መጽሓፍ ዝነግረና። ናብ ሻልሻይ ወርሒ መልኣኩ ቅዱስ ገብርኤል ድማ ናብ ኣዴና ቅድስተ ቅዱሳን ድንግል ማርያም ከም ትወልድ ከብስራ እንተሎ፣ ወዲ ስለ ዘይፈልጥ እዚ ኸመይ ኢሉ ይኾን ኢላ ኣዴና ቅድስተ ቅዱሳን ድንግል ማርያም ሓቲታቶ ነይራ። እግዚኣብሔር ኩሉ ነገር ክገብር ከም ዝኽእል ንከርድኣ ድማ መኻን ቅድስቲ ኤልሳቤጥ ኣብ እርጋና ግዜ ከም ዝጠነሰት ድማ ነገራ። ናይ እግዚኣብሔር ስራሕ ግሩም ምዃኑ፣ እግዚኣብሔር ኩሉ ክገብር ከም ዝኽእል፣ ዝሰኣኖ ነገር ከም ዘየለ ድማ ነገራ ንኣዴና ንቅድስተ ቅዱሳን ድንግል ማርያም። ኣብነት ክገብር እንተሎ ድማ ኣብ እርጋና ቅድስቲ ኤልሳቤጥ ጠኒሳ 6 ወርሒ ድማ ከም ዝኾና ንዓ ነገራ ኣረድኣ። ኣዴና ቅድስተ ቅዱሳን ድንግል ማርያም ድማ ዘመዳ ስለ ዝነበረት ኤልሳቤጥ ንዓ ንክትሓታ ድማ ኤልሳቤጥ ናብ ዝትነብረሉ ዓዲ ድማ ኸደት። እምቤትና ቅድስተ ቅዱሳን ናብ ኤልሳቤጥ እትነብረሉ ዓዲ ክትኸድ እንተላ ድማ ብርሑቕ ረኣየታ ኤልሳቤጥ። ቅዱስ ዮሃንስ ናይ ሰላምታ ድምፃ ምስ ሰምዐ ኣብ ማህፀና ዘሎ ኣብ ቅድስተ ቅዱሳን ድንግል ማርያም ይኩነኒ በከመ ትቤለኒ ስለ ዝበለት ኣካላዊ ቃል ድማ መጺኡ ኣብ ማህፀና ሓዲሩ እዩ። ስለዚ ድሕሪ እዚ ናብ ኤልሳቤጥ ትኸድ እንተላ ናይ ሰላምታ ድምፃ ምስ ሰምዐ ቅዱስ ዮሃንስ ኣብ ማህፀን ኮይኑ ኣብ ማህፀና ንዝሓደረ ንድንግል ማርያም ኣካላዊ ቃል ኢየሱስ ክርስቶስ ሰጊዱ እዩ። ኣብ ሉቃስ ወንጌል ምዕራፍ 1 ቁጽሪ 26 እስካብ 41 ክናንብብ እንተለና እንረኽቦ ታሪክ እዩ። ቅድስቲ ኤልሳቤጥ እውን ድምፃ ዓው ኣቢላ፣ "ንስኺ ካብ ደቂ ኣንስትዮ ኩሉ ዝተባረኽኺ ኢኺ፣ እቲ ናይ ማህፀንኺ ፍረ እውን ብሩኽ እዩ። እኖ ጎይታ ናባይ ክትመጺ እዚ ይግብአኒ ድዩ? እንሆ ድምፂ ሰላምታኺ ምስ ሰማዕኹ እቲ ህፃን ኣብ ማህፀነይ ብሓጎስ ተሰራሰረ" ኢላ ተናጊራ። እቲ ካብ እግዚኣብሔር ዝተነገረኪ ቃል ከም ዝፍጸም እትኣምኒ ብፅኢት ኢላ እውን ስለ ኣዴና ቅድስተ ቅዱሳን ድንግል ማርያም ኤልሳቤጥ ተናጊራ። ኣዴና ቅድስተ ቅዱሳን ድንግል ማርያም እውን ንኤልሳቤጥ ጠይቓ 3 ወርሒ እውን ተቐሚጣ ብድሕሪኡ ናብ ገዝኣ ተመሊሳ እያ። ኤልሳቤጥ ናይ መውለዲኣ ግዜ ክበጽሕ እንተሎ ሰነ 30 ማለት እዩ፣ ንኡድ ክቡር ዝኾን መጥምቀ መለኮት ቅዱስ ዮሃንስ ድማ ተወለደ። ዘመዱ ድማ "ናይዚ ህፃን እዚ ሹም መን ይኹን?" ኢሎም ተናገሩ። ኤልሳቤጥ "ዮሃንስ ይበሃል" በለት። ናይ መልኣኩ ናይ ብስራት ቃል ብዘይምቕባሉ ኣንደበቱ ተታሒዙ ዝነበረ ካህኑ ዘካርያስ ድማ "ዮሃንስ ይበሃል" ኢሉ ክጽሕፍ እንተሎ ኣፉ ተኸፈተ። ኣንደበቱ ተኸፊቱ ድማ ብመንፈስ ቅዱስ መሊእዎ ኸምዚ ኢሉ ተናገረ። ኣታ ህፃን፣ መንገዲ ልኡል ክትጸርግ፣ ቅድሚ እግዚኣብሔር ክትኸይድ ኢኻ እሞ፣ ናይ ልኡል ነቢይ ተባሂልካ ክትጽዋዕ ኢኻ። እዚ ህፃን እዚ ቅዱስ ዮሃንስ መጥምቅ እዩ። ኣቦኡ ድማ ናይ ልኡል ነቢይ ከም ዝኾን፣ መንገዲ እግዚኣብሔር ድማ ዝጸርግ ምዃኑ ድማ ተናገረ። ናይ ሓጢኣቶም ሕድገት ዝረኽብሉ ናይ ድሕነት ፍልጠት ንህዝቡ ክትህብ ኢኻ። ብትርህራህን ምሕረት ኣምላኽናን ካብ ላዕሊ ብርሃን በሪቑ ክበጽሐና እዩ። ንሱ ኣብ ጸልማትን ኣብ ጽላሎት ሞትን ንዝርከቡ ከብርህ እዩ፣ ንኣጋርና ድማ ናብ መንገዲ ሰላም ከምርሕ እዩ ኢሉ ትንቢት ተናገረ። ስለ ነቢይነቱ ከምኡ እውን መጥምቅ ከም ዝኾነ ትንቢት ድማ ኣቦኡ መንፈስ ቅዱስ መሊእዎ ተናገረ። ኣብ ሉቃስ ወንጌል ምዕራፍ 1 ቁጽሪ 66፣ ንኣቦኡ ዘካርያስ ድማ መንፈስ ቅዱስ መልኦ፣ ከምዚ ኢሉ ተነበየ እዩ ዝብል። ካህኑ ዘካርያስ ዝናገር ዘሎ መንፈስ ቅዱስ ኣብ ውሽጡ መሊእዎ እዩ። ስለ ወዱ ነቢየ ልኡል ከም ዝኾን፣ ቅድሚ እግዚኣብሔር እናኸደ ድማ መንገዲ እግዚኣብሔር፣ ናይቱ ልኡል ናይ እግዚኣብሔር መንገዲ ከም ዝጸርግ ዝተናገረ፣ ብትንቢት መነጸር ኮይኑ መንፈስ ቅዱስ መሊእዎ ምዃኑ ምፍላጥ ምርዳእ ኣድላይ እዩ ማለት እዩ። እና ናይ ክርስቶስ ናይ ምድሓን ትምህርቲ ከም ዘብስር ኣቐዲሙ ትንቢት ተናጊሩ እዩ ካህኑ ዘካርያስ ማለት። እና ዮሃንስ ባቡኡ ትንቢት ዝተነገረሉ፣ ኣቡኡ መንፈስ ቅዱስ መሊእዎ ትንቢት ዝተናገረሉ ነቢዩ ምዃኑ ምፍላጥ ምርዳእ ኣድላይ እዩ ማለት። ብቅዱስ ወንጌል ከም ዝተጻሓፈ ሄሮድስ ናይ ጎይታና መድሓንና ኢየሱስ ክርስቶስ ምውላዱ ሰብዓ ሰገል መጺኦም ነጊሮሞ ነይሩ። ሰብዓ ሰገል መጺኦም ነጊሮሞ ስለ ዝነበሩ መንግስተይ ክወስደኒ እዩ ኢሉ ስለ ዝሰግአ፣ ጎይታና መድሓንና ኢየሱስ ክርስቶስ ዝረኸበ መሲልዎ ናይ ቤተልሔም ህፃናት ኩሉ ምቕታል ጀሚሩ እዩ። ኣብ ማቴዎስ ወንጌል ምዕራፍ 2 ካብ ቁጽሪ 10 እስካብ 16 ክናንብብ ተለና ንረኽቦ ኢና ማለት እዩ። ትሕቲ 2 ዓመት ለሎ ኩሉ ህፃን ንክቕተል እዩ ኣዋጅ ኣወጁ። ክንዳየናይ ጨካን ንጉስ ሃም ዝነበረ ሄሮድስ ምምልካት ምርኣይ የድሊ። ብዚ ግዜ እዚ ድማ ቅድስቲ ኤልሳቤጥ ወዳ ንከይሞታ፣ ወዳ ክተድሕን ኢላ ህፃኑ ቅዱስ ዮሃንስ ሒዛ ናብ በረኻ ድማ ተሰዲዳ እያ ማለት። ናብ በረኻ ክትኸተላ ድማ ኣብ በዓቲ ትነብር ነይራ። እግዚኣብሔር ድማ ካብ ሓውን ካብ ፀሓይን ካብ ኣራዊት ኣፍ ድማ እናሓለዎም ኣብኡ ምንባር ጀመሩ። ቅዱስ ገብርኤል ድማ ይሕልዎም ነበረ። ቅዱስ ገብርኤል ይሕልዎም ነበረ። ምስኦም ድማ ቅዱስ ገብርኤል ነይሩ እዩ። ኣብዚ ግዜ እዚ ኤልሳቤጥ ንወዳ ሒዛቶ ክትኸድ እንተላ ናብ ዘካርያስ ድማ መጹ። ስለ ዝሰኣንዋ ኣብ ገዛ ማለት እዩ። ናብ በረኻ፣ ናብ ምድረ በዳ ስለ ዝኸደት ማለት እዩ። ናብ ካህኑ ዘካርያስ መጺኦም ናብ ቤተ መቅደስ ድማ ወድኻ ኣበይ እኒኦ ኢሎም ሓተትዎ። ንሱ ድማ ይፈልጥ እየ በሎም እዩ። ኣዲኡ ናብ ምድረ በዳ ሒዛቶ ኸይዳ በሉ። ንስኻማ ቤተ መቅደስ ሓዊእኻዮ ኢኻ ኢሎም ብድፍረት ናብ ቤተ መቅደስ ኣተዉ። ምስ ሰኣንዎ ድማ ንካህኑ ዘካርያስ ኣብ ቤተ መቅደስ ውሽጢ ብሰይፊ ቀተልዎ። ካህናት ድማ ብንጹህ ክዳን ገነዝዎ፣ ባብኡ መቃብር ድማ ቀበርዎ። ደሙ እስካብ 70 ዓመት ድማ እናፈለሐ ነበረ። ጎይታ ናይ ዘካርያስ ደም ፈሲሱ ከም ዘይቀሪ ከም ዝፋረዶም ድማ ተናጊሩ እዩ። ካብ ኣቤል ደም ጀሚሩ ኣብ መሰውኢን ኣብ ቤተ መቅደስ ማእኸል እስካብ ዝጠፍአ ናይ ዘካርያስ ደም ካብዚ ትውልዲ እዚ ይደሊ እየ ኢሉ ጎይታ ተናጊሩ እዩ። ኣብ ሉቃስ ወንጌል ምዕራፍ 11 ቁጽሪ 51 ክናንብብ ተለና። ስለዚ ካህኑ ዘካርያስ ኣብ ቤተ መቅደስ እዩ ተቐቲሉ። ብሰይፋ ኣብ ቤተ መቅደስ እዮም ጨካናት ወታደራት መጺኦም ቀቲሎም። ከዚ እውን ንሰሚዕ ኢና። ኣብ ገዳማት ኣቦታት ክሕረድ ተሎ፣ ጨካናት ሰባት እዚ ነገር እዚ ክገብሩ ተለዉ ንምልከት ኢና። ነገር ግን እግዚኣብሔር ናይ ካህናት ደም ከም ዝብቀል ግን ክንፈልጥ ይግባእ። ጨካናት ሰባት ብግፍዒ ናይ ሰብ ደም ከፍስሱ እንተለዉ እግዚኣብሔር ይብቀል እዩ። ዝብቀል ኣምላኽ እዩ። ናይ ሰብ ደም ብከንቱ ፈሲሱ ዝቐሪ ይኾነ። እዚ ምስትውዓል ልቢ ምባል የድሊ። ናይ ሰባት ደም ብግፍዒ እናፍስስ ዘለና ሰባት እግዚኣብሔር ከም ዝፋረደና፣ ከምቲ ዝገበርናዮ መጠን ድማ እግዚኣብሔር ንዓና እውን ከም ዝፈርደልና ምፍላጥ ምርዳእ ኣድላይ። ስለዚ ካህኑ ዘካርያስ ኣብ ቤተ መቅደስ እንታይ ገይሮሞ? ቀቲሎሞ ማለት። ደሙ ድማ ጎይታና መድሓንና ኢየሱስ ክርስቶስ ናይ ዘካርያስ ደም ከም ዝፋረዶ ክናገር እንተሎ ድማ ኣብ ሉቃስ ወንጌል ምዕራፍ 11 ቁጽሪ 51 ካብዚ ትውልዲ እዚ ደም ሃም ልደሊ እግዚኣብሔር ተናጊሩ እዩ ማለት። ናብ ቅድስቲ ኤልሳቤጥ ኣብ በረኻ ምስ ኣተወት ብ5 ዓመት፣ ቅዱስ ዮሃንስ ወዲ 7 ዓመት ክመልኦ እንተሎ ካብዚ ዓለም ድኻም እዚ ዓረፈት ማለት እዩ። ቅዱስ ዮሃንስ እግዚኣብሔር ካብ ኣራዊት ኣፍ እናሓለወ ክጠምዮ እንተሎ ህብስተ ሰማያዊ እናመገበ፣ ክጸምኦ እንተሎ ማይ እናፍለቐ የስትዮ ነይሩ። ኣናብርትና ኣናብስቲ ድማ ከም ሓውን ሓፍትን ኮይኖምሉ ኣብ በረኻ ምንባር ጀመረ። እና ቅዱስ ዮሃንስ ብመንፈስ ጠንከረ። ክሳብ እታ ንእስራኤል ዝተገለጸላ መዓልቲ እውን ኣብ በረኻ እዩ ዝነብር ነይሩ። ናብ እስራኤል እስካብ ዝግለጽ ኣብ ምንታይ እዩ ነይሩ? ኣብ በረኻ እዩ ነይሩ። ዝምገቦ ምግቢ እንታይ እዩ እንድሕር ኢልና ድማ ኣምቦጣ ዝበሃል ቆጽሊ፣ ከምኡ እውን ጸደንያ መዓር እዩ ምግቡ ነይሩ። ክዳኑ ድማ ናይ ግመል ጸጉሪ እዩ ነይሩ፣ ናይ ቅዱስ ዮሃንስ ማለት እዩ። ኣብ ትንቢተ ኢሳይያስ ምዕራፍ 40 ቁጽሪ 3 እውን ትንቢት ተነጊሩሉ እዩ። ኣብ ማቴዎስ ወንጌል ምዕራፍ 3 እውን ይነግረና የረድአና እዩ ማለት እዩ። ወዲ 30 ዓመት ክኾን እንተሎ ድማ ብነቢዩ ኢሳይያስ ቃል ዝተነገረ ናይ ጎይታ መንገዲ ኣዳሉ፣ ጽርጊኡ ኣቕንዑ እናበለ ኣብ ምድረ በዳ ዝእውጅ ሰብ ድምፂ ኢሉ ዝተናገረሉ። ስለዚ 30 ዓመት ምስ መልኦ መጥምቀ መለኮት ቅዱስ ዮሃንስ ከምህርና ክግስጽ መጸ። ከምህሮም እንተሎ ድማ ከምዚ እናበለ እዩ ዝናገር ነይሩ፣ "ኩሉ ጉድጓድ ይምላእ፣ መንገድታቱ እውን ኣቕንዑ፣ ጎደና እግዚኣብሔር ኣመዓራርዩ። ኩሉ እምባን ኮረብታን ትሕት ይበል፣ ኩሉ ጥውይዋይ ዝኾነ ይቕናዕ" እናበለ ይግስጾም ነበረ። ኣብ ምድረ በዳ ከም ቃል ዓዋዲ ድምፁ ዘስምዕ ዝነበረ ናይ ልኡል ነቢይ መንገዲ ጸራጊ ፀሓይ ፍኖት እዩ ቅዱስ ዮሃንስ። ስለዚ ይግስጾም ነበረ። እቲ ጉድጓድ ይምላእ፣ ብሓጢኣት ምኽንያት ጎድጒዱ ዘሎ ብጽድቂ መሳልልነት ድማ ይምላእ፣ እምባታትና ኮረብታ ድማ ትሕት ይበሉ፣ ብትዕቢት ልዕል ልዕል ዝበሉ ልብታት ኩሉ ትሕት ትሕት ይበሉ። ብርኹሰት ምኽንያት ኣብ ዝተጠዋወየ መንገዲ ዘለኹም ብቕንዕና መንገዲ ተመላለሱ፣ ንስሓ እተዉ፣ መንግስተ ሰማያት ቀሪባ እያ እሞ ንስሓ እተዉ እናበለ ድማ ይግስጾምና የምህሮም ነበረ። ካብ ሓጢኣቶም ምእንቲ ክምለሱ፣ ብንስሓ መንገዲ ክመላለሱ፣ ናይ ንስሓ ፍረ ምእንቲ ከፍርዩ ይግስጾምና የምህሮም ነበረ። ብዙሓት ድማ ትምህርቱ ሰሚዖም ናብ መጥምቁ ቅዱስ ዮሃንስ ክጥመቑ ይመጹ ነበሩ። ናይ ንስሓ ጥምቀት እዩ ዘጥምቖም ነይሩ ቅዱስ ዮሃንስ። ናብኡ ክመጹ እንተለዉ፣ "ኣቱም ውሉደ ኣትማን፣ ካብቲ ዝመጽእ ቁጥዐ ክተምልጡ መን ሓበረልኩም?" እዩ ዝብል ኣብ ወንጌለ ሉቃስ ምዕራፍ 3 ቁጽሪ 7 ክናገሮም እንተሎ። "ካብዚ ቁጥዐ እዚ ክተምልጡ መን እዩ ነጊርኩም ናብ ንስሓ ዝመጻኹም?" እናበለ ይግስጾምና የምህሮም ነበረ ቅዱስ ዮሃንስ። እዚ እውን ቤተ ክርስቲያን ተምህረና እያ። "ንስሓ እተዉ፣ ቅዱስ ቁርባኑ ተቐበሉ" ኢላ ቤተ ክርስቲያን ተምህረና ትነግረና እያ። ወገናተይ፣ መን ይኾን ኣብዚ ዘመን እዚ ናይ ቤተ ክርስቲያን ቃል ዝሰምዐ፣ ናይ ኣቦታት ቃል ዝሰምዐ? ኣብዚ ግዜ እዚ መን ይኾን? "ተመለሱ፣ ናይ ህይወት ቃል መንገዲ እዚ እዩ" ትብል ተላ ቤተ ክርስቲያን፣ ካብ ህይወት መኣዲ ወፂና ኣብ ሕትኹትኽ መንገዲ ዘለና ብዙሓት ኢና። ልብና እግዚኣብሔር ኣምላኽ ይመልሰልና። ናብ መንግስተ ሰማያት ቀሪባ እያ። ብቅዱስ ወንጌሉ ኣሚንኩም ንስሓ እተዉ እያ ትብል ዕለት ዕለት ቤተ ክርስቲያን። ቅዱስ ወንጌል ክንበብ እንተሎ ሰራይ ዲያቆን ዝናገሮ ቃል እዩ። እቲ ወንጌል ሒዙ ዝናገሮ ቃል፣ "መንግስተ ሰማያት ቀሪባ እያ፣ ብቅዱስ ወንጌሉ ኣሚንኩም ንስሓ እተዉ" ኢሉ ዕለት ዕለት ኣብ ቅዳሴ ይንገር እዩ። እዚ ሰሚዑ ንስሓ ዝኣትው ይህልው ዶ ይኾን? ኣብ ቤተ ክርስቲያን ናይ ኩሉ ግዜ ዓዋጃ እዚ እዩ። ሰባት ብንጽህና ብቅዱስና ክመላለሱ ንጽህና ቅዱስና ክትህቦም እትኽእል ንስሓ ክኣትዉ ቤተ ክርስቲያን ኩሉ ሻዕ ትናገር እያ። ብወንጌል ቅዱስ ኣሚንኩም ንስሓ እተዉ፣ መንግስተ ሰማያት ድማ ቀሪባ እያ ኢላ እያ ቤተ ክርስቲያን ትናገር። ስራይ ዲያቆን እውን ናይ ኣዋጅ ቃል ዝናገሩ ኣብ ቅዳሴ ዕለት ዕለት ኩሉ ሻዕ እዚ እዩ። ብቅዱስ ወንጌል ኣሚንና ዶ ንኾን? ወንጌል ዝብለና ቃል ናይ እግዚኣብሔር ቃል ኣሚንና ዶ ንኾን? ብቅዱስ ወንጌል ኣሚንናስ ልብና ትሕት ትሕት ኣቢልና እቶም ጉድጓድ ዝኾኑ ነገራት መሊእና ናይ እግዚኣብሔር ጎዳና ኣመዓራሪና ዶ ንኾን? መንገድና ኣቕኒዕና ዶ ንኾን ወገናተይ? ክናቕንዕ ይግብአና። መዓዛ ሃም ንሞት፣ መዓዛ ሃም ንኸደ ንፈልጢ። እግዚኣብሔር መዓዛ ሃም ንጽውዐና ይንፈልጢ። ብመኪና ሓደጋ ክንኸድ ንኽእል፣ ካብ ገዛና ምስ ወፃና ዕንቅፋት ወቂዕና ክንሞት ንኽእል። ክምለስ እየ ኢልና ሃም ልወፃና ልከይንምለስ ንኾን ንኽእል ኢና። ሞት ኣብ ዝባንና ኢና ተሸኪምናያ ኩሉ ሻዕ ንኽእል። ስለዚ ሞትና መዓዝ ምዃኑ ስለ ዘይንፈልጥ ስንቅና ክነዳሉ ይግብአና። መንፈሳዊ ስንቅና ክነዳሉ ይግብአና። ና ቅዱስ ዮሃንስ ዝናገሮ ዝነበረ ኣዋጅ ነጋሪ ዝነበረ ኣብ ምድረ በዳ ኮይኑ ከም ቃል ዓዋዲ ከም ቃጭል ድምፁ ዘስምዕ ዝነበረ ሰባት ምእንቲ ክምለሱ እዩ። ናብ እግዚኣብሔር መንገዲ ምእንቲ ክመፁ እዩ። ና መንገዲ ጸራጊ እዩ ነይሩ። ናይ ልኡል ነቢይ እዩ እቲ ህፃን። ናይ ልኡል ነቢይ ዝተባሃለ መጥምቀ መለኮት ቅዱስ ዮሃንስ እዩ። ኣብቲ ዘመን እሱ ዝነበሩ ሰባት እንታይ ክንገብር እኒአና ኢሎም ድማ ይሓትዎ ነበሩ። ክልተ ክዳን ዘለዎ ነቲ ዘይብሉ ይሃብ፣ ምግቢ ዘለዎ እውን ከምኡ ይግበር። እዞም ቀረጽቲ ድማ መጺኦም፣ "ኦ መምህር፣ ንሕና ኸ እንታይ ንገብር?" በልዎ። "ንስኻትኩም ካብቲ ዝተኣዘዘልኩም ሕልፊ ኣይትውሰዱ" በሎም። ወታደራት መጺኦም፣ "ንሕና ኸ እንታይ ንግበር?" ኢሎም ጠየቕዎ። ንሱ ኸዓ፣ "ንሓደ እኳ ኣይታጋፍዑ፣ ብሓሶት ኣይትኽሰሱ፣ ደሞዝኩም ይኣኽለኩም" በሎም። ና ንኹሎም ከይፈርሐ ኣብቲ ዘመን እሱ ዝነበሩ ሮማውያን እዮም ዝገዝኡ ነይሮም። ካብ እንግሊዝ ጀሚሩ እስካብ ዓረብ ዓድታት ኩሉ ዝገዝኡ ዝነበሩ ሮማውያን እዮም ነይሮም። እስራኤላውያን እውን ኣብ ትሕቲ ሮማውያን እዮም ነይሮም። ንዖም ከይፈርሐ ይግስጾም የምህሮም እዩ ነይሩ። ወታደራት እውን ይግስጾም ነይሩ። ኣብዚ ዘመን እዚ ዘለዉ ወታደራት ከጋፍዑ ከም ዘይብሎም፣ ብሓሶት ክኸሱ ከም ዘይብሎም እዩ ዝናገር። ወገናተይ፣ ቅዱስ መጽሓፍ ንኹሉ ዝኾን ምግቢ ዝምግብ ናይ ህይወት መኣዲ እዩ። ነንብቦ እስኪ ኣቲና ክንገብሮ ክንሰርሖ ዝግብአና ሕድሕድ ኩነታት መጽሓፍ ቅዱስ ይነግረና ይርድአና እዩ። ካብ ዝተፈቐደልና ብላዕሊ ክንወስድ ክንሰርቕ ሃምለ ይብልና ቀረጽቲ ኣብዚ ግዜ እዚ ንግዲ ፍቓድ እኒአኩም ዶ ኢልና ንግዲ ፍቓድ ዘለዎም ሰባት ዘማርሩ ሰባት እኮ እኒኡ። ልክዕ ዘይኮን ተመን ዝህቡ ሰባት እኮ እኒኡ። ልዕሊ ዓቐን ክገብሩ ሃምለ ይግብኦም። ዝተኣዘዘሎም ጥራሕ ክወስዱ ሃምለ ግብኦም ሕልፊ ከይወስዱ ይናገር ቅዱስ መጽሓፍ። ንወታደራቱ እውን ይግስጽ፣ ንኻልኦት እውን ዘለና ክናካፍል ሃምለ ግብአና። ሰናይ ነገር ክንገብር፣ ሰናይ ነገር ክንሰርሕ ሃምለ ግብአና። ዓለም እዚኣ ኩልና ሓሊፍናያ ንኸድ ኢና። ብዙሕ ዘመን ዝጸንሕ ሰብ የለይ ወገናተይ። ተበዝሐ 70 ወይ 80 ዕድመና ቅዱስ ዳዊት ከም ዝነገረ ብድሕሪኡ ድኻም እዩ። ኩልና ንሞት ኢና፣ ናብ መቃብር ንወርድ ኢና። ሓሰኻ ክበልዐና እዩ። ጽቡቕ ስራሕና ጥራሕ እዩ ንዓና ዝኽተለና ወገናተይ። ንሓልፍ እንድሕር ኮይንና፣ ንሞት እንድሕር ኮይንና፣ ዘለዓለም ኣብዚ ለይንነብር እንድሕር ኮይንና ጨካናት ክንኾን የብልናን። ሰባት ክነጋፍዕ የብልናን። ልዕሊ ዓቐን ተመን እናገበርና ሰባት ክንብድል፣ ካብ ሰናይ መነባብሮኦም ወፂኦም ናብ ካሊእ ናብ ስደት መንገዲ ክኸድ ኣይንግበሮም። ብሰላማዊ መንገዲ እናመራሕና ብሰላም ክንነብር ይግብአና። ስለዚ ሰናይ ነገር ንግበር፣ ጽቡቕ ነገር ንግበር፣ ናይ ንስሓ ፍረ ኣፍርዩ። ሰናይ ፍረ ዘየፍረየ ኩሉ እዩ ዝብል ናብ ሓዊ ከም ዝኣትው እዩ ዝናገር። ናብ ሓዊ ምእንቲ ከይንድብረይ፣ ናብ ገሃነም እሳት፣ ናብ ሲኦል ድማ ምእንቲ ከይንኣቱ ሰናይ ነገር ክንገብር ይግብአና ወገናተይ። ናይ ሰናይ ጽድቂ ፍረ ክነፍሪ ይግባእ። ቅዱስ ዮሃንስ ዘምህሮ ዝነበረ ትምህርቲ እዚ እዩ። ዝግስጾም ዝነበረ እውን እዚ እዩ። ጽቡቕ ፍረ ፍርዩ፣ እንድሕር ዘይተፍርዩ ኮይንኩም ትቁረጹ ኢኹም፣ ተቆሪጽኩም ናብ ሓዊ ክትኣትዉ ኢኹም እናበለ እዩ ዝነግሮም ነይሩ። ስለዚ ጽቡቕ ፍረ ኣፍሪና፣ ሰናይ ነገር ጌርና፣ ባዕልና ንባዕልና ተሓላሊና ብፍቕሪ ኔርና፣ ናብ ኣምላኽና ናብ ቅዱስ እግዚኣብሔር ቅድሚ እኳ ጠጠው ክንብል እንተለና፣ ሰናይ ዋጋ ምእንቲ ክንረክብ፣ ብሰናይ ስራሕ ምእንቲ ክንኸድ፣ ንኣምላኽና ናይ እግዚኣብሔር ቅዱስ ፍቓድ ይኹነልና። ና ቅዱስ ዮሃንስ ከምዚ ኢሉ ከምህር እንተሎ፣ እቶም ሰባት ትጽቢት ይገብሩ ነይሮም። በተለይ ኣብ እስራኤል ዝነብሩ ዝነበሩ ሰባት፣ ሮማውያን ኣገዛዝኦም የኽብዱሎም ስለ ዝነበሩ ድማ፣ ብኣቦታትና ክመጽእ ዝተባህለ መሲሕ ንስኻ ዲኻ እናበሉ ትጽቢት ነይርዎ። ስለዚ ንቅዱስ ዮሃንስ መን ምዃኑ ሓተትዎ። ክርስቶስ ዶ ይኸውን እናበሉ ድማ ይሓስቡ ነበሩ። ቅዱስ ዮሃንስ ከዓ ከምዚ በሎም፣ ኣነ ብማይ የጥምቐኩም ኣለኹ። እቲ ካባይ ዝብርትዕ፣ ኣነ መእሰሪ ኣስኣኑ ንምፍታሕ ዘይበቅዕ ግና ይመጽእ ኣሎ። ንሱ ብመንፈስ ቅዱስን ብሓውን ከጥምቐኩም እዩ። ንሱ ዓውዱ ዘጽረየሉ እኽሉ ናብ ቆፎኡ ዝእተወሉ መስዕ ኣብ ኢዱ ሒዙ ኣሎ። ነቲ ሓሰር ግና ብዘይጠፍእ ሓዊ ከቃጽሎ እዩ ኢሉ መለሰሎም። ና ቅዱስ ዮሃንስ መን ምዃኑ ተናገረ። ጸሃየ ፍኖት መንገዲ ዝጸርግ ምዃኑ፣ እቲ መሲሕ ዝጽበይዎ መድሓኒት ንሱ ኢየሱስ ክርስቶስ ግን ገና ክመጽእ ምዃኑ፣ ኣነ ድማ ናዩ መእሰሪ ጫማ ክፈትሕ ሃምለ ይግበአኒ ኢሉ ስለ ኣምላኹ ስለ ኢየሱስ ክርስቶስ ድማ ተናጊሩ እዩ፣ መስኪሩ እዩ ቅዱስ ዮሃንስ። ና ንስኻ መን ኢኻ ኢሎም ድማ ክሓትዎ እንተለዉ፣ ኣብ ምድረ በዳ ድምፁ ዘስምዕ ቃል ኣዋዲ ኣዋጅ ነጋሪ ምዃኑ እውን ቅዱስ ዮሃንስ ነጊርዎም እዩ፣ ኣረዲእዎም እዩ። ቅድስቲ ኤልሳቤጥ ኣደ ጎይታ ናባይ ከመይ ኢልኪ ትመጺ ኢላ ከም ዝተናገረት ኩሉ፣ ንድንግል ማርያም ወላዲት ኣምላክ ምዃና መስኪራ እያ። ቅዱስ ዮሃንስ እውን ከጥምቆ፣ ንጎይታና መድሓኒና ኢየሱስ ክርስቶስ ከጥምቆ ክብል እንተሎ፣ ጎይታ ድማ ናብኡ ክመጽእ እንተሎ፣ ኣነ ብኣኻ ክጥመቕ ይግብአኒ እምበር፣ ንስኻ ከመይ ኢልካ ናባይ ትመጽእ? ባርያ ዶ፣ ጎይታ ዶ ናብ ባርያኡ ይመጽእ? ባርያ እዩ ናብ ጎይትኡ ዝኸድ እምበር ኢሉ ተናጊሩ እዩ። ኣብ ማቴዎስ ወንጌል ምዕራፍ 3 ቁጽሪ 14። ኣዲኡ ስለ እመቤትና ቅድስተ ቅዱሳን ድንግል ማርያም ወላዲተ ኣምላኽ ከም ዝመስከረት ኩሉ፣ ዮሃንስ እውን ናይ ጎይታ ኣምላኽነት ብትሕትና ተናጊሩ እዩ። ና ቅዱስ ዮሃንስ እቲ ዝመጽእ ዝጥመቕ መድሓኒት ኢየሱስ ክርስቶስ ምዃኑ ምስ መስከረ፣ ኣጥምቐኒ ኢልዎ ጎይታ መጺኡ። ካልኦት ባባኻ ሹም እየ ዘጥምቖም፣ ንዓኻ መን ኢለ ከጥምቐካ ኢሉ። ክህነቱ፣ ሽሞቱ፣ ስልጣኑ ከም መልከ ጸዲቅ ዝኾነ ዘለዓለማዊ ናይ ዓለም ካህን፣ ናይ ዓለም ሓጢኣት ኩሉ ዘውግድ ናይ እግዚኣብሔር በጊዕ፣ ብርሃን እትገልጽ ናይ እግዚኣብሔር ኣብ ናይ ባህሪ ወዱ ኢየሱስ ክርስቶስ ይቅር በለኒ እናበልካ ኣጥምቐኒ ኢሉ ኣዘዞ። መጥምቀ መለኮት ቅዱስ ዮሃንስ እውን ኣጠመቖ። ቅዱስ ዮሃንስ ነቢይ ጥራሕ ይኾነይ፣ ሃዋርያ ጥራሕ ይኾነይ፣ ጻዲቅ ጥራሕ ይኾነይ፣ መድሓኒት ንሱ ኢየሱስ ክርስቶስ ዘጠመቐ እዩ። ኣምላኹ መድሓኒቱ ኢየሱስ ክርስቶስ ከጥምቕ ዝተመረጸ ጻዲቅ ምዃኑ ምፍላጥ ምርዳእ ኣድላይ እዩ ማለት። ና ስለ መጥምቁ ቅዱስ ዮሃንስ ድማ ባዕሉ ጎይታና መድሓኒትና ኢየሱስ ክርስቶስ እውን መስኪሩሉ እዩ። ናብ ጎይታና መድሓኒና ኢየሱስ ክርስቶስ ዝመጹ ሰባት ነይሮም። እንታይ ክትርእዩ ትደልዩ ናብ ምድረ በዳ መጺኹም ኢሉ። ነቢይ ድዩ? እወ ኢሎም። ካብ ነቢይ ይበልጽ እዩ ኢሉ ተናጊሩ። ነገር ግን ስለ ቅዱስ ዮሃንስ ክናገር እንተሎ፣ ካብ ኣንስቲ ዝተወለደ ኩሉ መጥምቀ ዮሃንስ ይበልጽ እዩ። ካብ መጥምቀ ዮሃንስ ዝበለ ድማ የተንስአ ኣይትንስእ እዩ እውን ኢሉ ተናጊሩ። ብሓፈሻ እቲ ንሪኦ ተለና መጥምቀ መለኮት ቅዱስ ዮሃንስ ካብ ሓድሽ ኪዳን ኣበው ሓደ፣ ንጹህ ነቢይ፣ ቅዱስ ገብርኤልና ኣቦኡ ዘካርያስ ትንቢት ዝተናገረሉ፣ ካብ ህፃንነቱ ጀሚሩ ከም ሓረስታይ ቅኑት፣ ከም ብዕራይ ድማ ጽሙድ ኮይኑ እግዚኣብሔር ዘገልገለ፣ ብፍጹም ልቡ ዓለም ዝነዓቐ፣ ካብ ተድላ ካብ ሓጎስ ዝተፈለየ፣ ኣምላኹ ንምጥማቕ ድማ ዝተዓደለ ሃዋርያ፣ መምህር፣ ሰማዒት፣ ባህታዊ፣ ነቢይና ጻድቅ እዩ። ናይ ቅዱስ ዮሃንስ መጥምቀ መለኮት በረከቱ፣ ረድኤቱ፣ ኣማላድነቱ ምስ ኩልና ህዝበ ክርስቲያን ይኹን። ቅዱስ ዮሃንስ መጥምቀ መለኮት ኣምላኽና ቅዱስ እግዚኣብሔር ብዙሕ ቃል ኪዳን ዝሃቦ እዩ። ሎሚ እንጽልዮ ጸሎት ኩሉ ሰማይ ተኸፊቱ ዝስምዐሉ ዕለት እዩ። ኣምላከ ቅዱስ ዮሐንስ መጥምቀ መለኮት ስምዐኒ ክንብል እንተለና፣ ኣምላኽና ቅዱስ እግዚኣብሔር ሰሚዑ መልሱ ዝህበሉ ዝተቀደሰት ዕለት ምዃና፣ ናይ ሓጎስ ዕለት ምዃና ክንፈልጥ ክንርዳእ ይግብአና። ዝሓዘንና ኩሉ፣ ኣብ ጭንቀት ዘለና ኩሉ፣ ሽሙ ፍስሃ ዝኾነ፣ ተድላ ዝኾነ ቅዱስ ዮሐንስ መጥምቀ መለኮት ንወለዱ ሓጎስን ፍስሃን ከም ዝኾነ ኩሉ፣ ንኹልና እውን ናይ ፍስሃን ናይ ሓጎስ ነገር ንከስምዐና ንኣምላኽና ናይ እግዚኣብሔር ቅዱስ ፍቓድ ይኹነልና። ወለዱ ብመንእሰይነቶም ዝለመንዎ ልመና ኣብ ኣጋ እርጋን ድማ ተሰሚዑ እዩ። ስለዚ ኣይትፍራሕ ኢሉ ቅዱስ ገብርኤል ሊቀ መላእክቲ ንዘካርያስ ነጊርዎ እዩ። ዘካርያስ ረሲዕዎ ነይሩ እዩ ኩሉ ነገራቱ። ዝጸለዮ ነገር ኩሉ ብመንእሰይነቱ እዩ ነይሩ። ነገር ግን ኣብ ኣጋ እርጋኑ ናይ እግዚኣብሔር መልኣክ መጺኡ ናይ ሓጎስ ነገር ኣስሚዕዎ እዩ። ንሕና ዝበኸናሎም ዝሓዘናሎም ብዙሓት ሕቶታት እኒአው እዮም። ድሕሪ ገዲምማ ዋጋ የብሉ ኢልና፣ ድሕሪ ግዜ ብዙሓት ፋይልና ዝዓጸውና፣ እግዚኣብሔር ግን ነገራትና ዘይርስዕ፣ ሓጎስና ኩሉ ዘስምዐና፣ ናይ ልብና ድሌት ድማ ካብ ሓጢኣት ወጻኢ ዝፍጽመልና፣ ንሕና እኳ እንተረሳዕናዮ ጸሎትና ዘይርስዕ ቅዱስ ኣምላኽ እግዚኣብሔር እዩ እሞ፣ ዝለመንናዮም ነገራት ኩሉ ኣምላኽና ቅዱስ እግዚኣብሔር መልኣኩ ልኢኹ ተሰሚዑ እዩ ንክብለና፣ ብዛ ዕለት እዚኣ ድማ ናይ ሓጎስ ነገር ምእንቲ ክንሰምዕ ናቱ ቅዱስ ፍቓድ ይኹነልና። ስለዚ ቅዱስ ዮሐንስ መጥምቀ መለኮት ብሎማዓንቲ ተወሊዱ፣ ናይ ኣቦኡ ልሳን እውን ንክኽፈት ገይሩ እዩ። ኣቦኡ ኣፉ ተኸፊቱ፣ ልሳኑ ተፈቲሑ፣ ንእግዚኣብሔር ኣመስጊኑ እዩ። መንፈስ ቅዱስ መሊእዎ፣ ኣቦኡ እውን ትንቢት ተናጊሩ እዩ። ሎሚ ንሕና እውን ነገራትና ኩሉ ተፈቲሑ፣ ተስተኻኺሉ፣ ኣምላኽና ቅዱስ እግዚኣብሔር እናመስግነሉ ዕለት ንክኾነልና፣ ንኣምላኽና ናይ እግዚኣብሔር ቅዱስ ፍቓድ ይኹነልና። ከምኡ እውን ብሎማዓንቲ መጽሐፈ ስንክሳር ክነንብብ እንተለና፣ ሰነ 30 ኣባ ጌራ ዝተባህለ መስተጋድል ህንዳዊ ማለት እዩ። ብሎማዓንቲ ዓመታዊ ክብረ በዓሉ እዩ። በዓለ ዕረፍቱ ምዃኑ እውን መጽሐፈ ስንክሳር ይነግረና እዩ። እዚ ኣቦ እዚ እግዚኣብሔር ዝፈርሕ፣ ጾምና ጸሎት ዝፈቱ እዩ። ናብ እግዚኣብሔር ድማ ዝልምኖ ነገር ኩሉ ይስምዐሉ ነይሩ እዩ። እንልምኖ ኩሉ ኣምላኽና ቅዱስ እግዚኣብሔር ይስምዐና። ብጸሎቱ ኣብቲ ዓዲ እሳ ዝነበረ ጥሜት፣ ድርቂ፣ ብጸላኢ ድማ ይማረኹ ነይሮም። ናይ ደም ምፍሳስ ነይሩ እዩ። ናይ መርከብ ምስጣም እውን ነይሩ እዩ። እዚ ኩሉ ነገር ንክውገድ ብጸሎቱ ይልምን ነይሩ። እዚ ኩሉ ነገር ድማ ኣምላኽ ቅዱስ እግዚኣብሔር ሰሚዕዎ፣ ካብኣቶም ንክውገድ ድማ ገይሩ እዩ። ሓደ ግዜ ግን ሰይጣን ብጸጉኡ ብዚ ኣቦ እዚ ቀኒኡ ክፍትኖ ድማ መጸ። ብዕንቂ ዘጌጸ ናይ ነገስታት ክዳን ዝተኸደነት ጽቡቕቲ ዝኾነት ሰበይቲ ኣምሳል ኮይኑ ተራእይዎ። በይና ድማ ናውዚ ናውዚ ክትብል እንተላ እዚ ኣቦ እዚ ይሪኣ። ድሕሪ እዚ ናብኡ ይኸድ ማለት እዩ። ብሰበይቲ ተመሲሉ እዩ ሰይጣን መጺኡ ማለት እዩ። ምስ ረኣያ ስራሕኺ እንታይ እዩ ኢሉ ይሓታ። ንሳ ድማ ናይ ንጉስ ሰርሰባን ጓሉ እየ ኢላ ትናገር። ሓፍተይ ምስ ናቦይ ባሮት ምስ ኣመንዘረት ንኹልና ክቐትለና ደልዩ፣ ስለዚ ፈሪሐ እየ ብለይቲ ናውዚ መጺኤ ናውዚ በረኻ ኢላ ትናገር። እዚ ቅዱስ ሰብ እዚ ድማ እዚ ነገር እዚ ሰሚዑ ማለት እዩ። ቀጺላ እውን ንኣኻ ቅዱስ ብምርኻበይ ብጣዕሚ እየ ዕድለኛ ኢላ። በሊ ሰባት ናባይ ክመጹ ከለዉ ንከይርእዩኺ ናብ በዓቲ ኽዲ ኢሉ ቦታ የሪኣ ማለት እዩ። ድሕሪ እዚ ካብ ኣራዊት ምእንቲ ከምልጥ ፈሪሐ እየ ንኣራዊት ድምጺ ሰሚዐ እሞ ንከይበልዑኒ ገዛኻ ክፈተለይ ትብሎ። ንሱ እውን ከፊትላ ኣብ ጎኑ ድማ መጺኣ ደቂሳ፣ ከምኡ እውን ሰውነቱ ኩሉ ትነኻኽኦ ነይራ። ኣብዚ ግዜ እዚ ዝሓደሮ ናይ መንፈስ ቅዱስ ጸጋ ተፈልይዎ፣ ምስኣ ድማ ደቂሱ ሓጢኣት ሰሪሑ እዩ ማለት እዩ። ካብ ስሕተቱ ስኻር ክነቅሕ እንተሎ ድማ ጸላኢ ዲያብሎስ ተንኮል ሰሪሑ፣ ብናይ ሰይጣን ተንኮል እውን ከም ዝተሸነፈ፣ ከም ዝበደለ ፈሊጡ፣ ድሕሪ እዚ ካብ ሰይጣን ተንኮል ዝተለዓለ ኣብ ልዕሊ ስግኡ ሓጢኣት ከም ዝሰርሐ ብወረቐት ድማ ይጽሕፍ። ድሕሪ እዚ ኣብ እምባታት እዩ ዝነብር ነይሩ። ኣብቲ ቦታታት እምባታት ደሴታት እዩ ዝነብር ነይሩ። ነገር ግን እምኒ ኣልዒሉ እስካብ ዝሞት ርእሱን ደረቱን ድማ ይወቕዖ ነበረ። ነብሱ ኣድሒኑ ናብ ዘለዓለማዊ ህይወት ድማ ብእግዚኣብሔር ምሕረት ይኣቱ ማለት እዩ። ስለዚ ሰይጣን ከምዚ ዝመነኑ፣ በዓቱ ዝዓጸዉ፣ በይኖም ዝነብሩ እኳ ብሓጢኣት መንገዲ ብሃምዚ ከውድቖም እንተሎ ንምልከት ኢና። ነገር ግን ካብ ሓጢኣቶም ተላዒሎም ንስሓ ኣትዮም ተጸጺቶም ናብ ኣምላኾም ናብ እግዚኣብሔር ድማ በኽዮም እዮም ማለት እዩ። ኣዳም ዝበደሎ ከምኡ እውን ሰይጣን ዝበደሎ እኮ ማዕረ እዩ ነይሩ። ሃም በደል ክንሓስቦ እንተለና ሰይጣን እውን ኣምላክነት ይደልዩ፣ ኣዳም እውን ኣምላክነት እዩ። ነገር ግን ኣዳም እንታይ ኮይኑ? ተጸጺቱ ማለት እዩ። በኽዩ ናብ ልቡ ተመሊሱ ማለት። ኣምላኽ እግዚኣብሔር ድማ እንታይ ገይሩሉ? ምሕረት ገይሩሉ። ኣቦና ጴጥሮስ እውን እኮ ንኣምላኽ ንእግዚኣብሔር ኢየሱስ ክርስቶስ እኮ ክሒድዎ እዩ ማለት እዩ። ይሁዳ እውን ሸይጥዎ እዩ ማለት እዩ። ነገር ግን ናይ ይሁዳና ናይ ጴጥሮስ ክንሪኦ እንተለና ክልቲኦም ሓጢኣት እዮም ሰሪሖም። ጴጥሮስ ግን ብንብዓት ንስሓ ኣትዩ እዩ ማለት። ስለዚ ኣምላኽና ቅዱስ እግዚኣብሔር ንሕና ከም ንብድል ሓጢኣት ከም ንሰርሕ ይፈልጥ እዩ። ነገር ግን መሓረኒ ኢልና ናብኡ ክንመጽእ እንተለና፣ ብጸጸት መንገዲ መጺና መሓረኒ ኢልና ንስሓ ክንኣቱ እንተለና፣ ናብ ንስሓ ኣቦታትና እግሪ ወዲቕና ድማ ኣምላኽና ቅዱስ እግዚኣብሔር ንክምሕረና፣ እዞም ኣቦታትና እዚኦም ድማ ከተዓርቑና ምእንቲ ክንልምን እንተለና፣ ሓጢኣትና እውን ክንናዘዝ እንተለና፣ ኣምላኽና ቅዱስ እግዚኣብሔር ይቅር ይብለና እዩ። ስለዚ እዚ ኣቦ እዚ ብዙሕ ዓመት እዩ ተቐሚጡ፣ ኣብ ደሴታት እዩ ነይሩ፣ ኣብ በረኻ በይኑ እዩ ነይሩ፣ ኣብ እምባታት በይኑ እዩ ነይሩ። ነገር ግን ሰይጣን ብዝተዋሃቦ ጸጋ እግዚኣብሔር ዝለመነ ኩሉ ዝሰምዖ ሰብ እዩ ነይሩ። ነገር ግን ብሓጢኣት ወዲቑ። ንሕና ንስሓ ንኣቱ፣ ንቆርብ፣ ብጽድቂ መንገዲ ንመላለስ እሞ ንወድቕ ማለት እዩ። ዋይ፣ ንምንታይ እየ ወዲቐ? ቤተክርስትያን ንኸድኹ፣ ነጸለኹ፣ ነቀደስኩ፣ ንምንታይ እየ ወዲቐ ንብል ኢና። ነገር ግን ብሓጢኣት ክንወድቕ እንተለና ዘይገድፈና ኣምላኽ ቅዱስ እግዚኣብሔር ናብኡ ድማ ክንምለስ ይግባእ። ክንወድቕ እንተለና ኣምላኸይ ቅዱስ እግዚኣብሔር በዲለ እየ ይቅር በለኒ ኢልና ብንስሓ ክንመጽእ እምበር፣ ኣይ በቃ ኣነ እኮ ትርጉም የብለይ፣ ሃምዚ ዝበልኩ ሰብ ነይረስ ሃምዚ ኢለ ወዲቐ ሃመ ኢለ እሞ ክምለስ ክንብል ይግበአና እዩ። ሃምዚ 40 ዓመት፣ 80 ዓመት ዝዓጸዉ ኣቦታት እኳ ብሃምዚ መንገዲ ክፍተኑ እንተለዉ ንምልከት ኢና። ብሃምዚ ዝበለ ፈተና ናይ ሰይጣን ተንኮል ክወድቕ እንተለዉ ግን ተስፋ ቆሪጾም ናብ ዓለም ይኾኑ ዝኸዱ። ናብ ኣምላኾም ቅዱስ እግዚኣብሔር ብጸጸት፣ ብንስሓ፣ ብጾም፣ ብጸሎት፣ ብተጋድሎ ይምለሱ። ኣምላኽ ቅዱስ እግዚኣብሔር እውን ይቅር ይብሎም ማለት። ስለዚ እዚ ኣቦ እዚ ዓሪፉ፣ ነብሱ እውን ኣድሒንዋ እዩ። ምኽንያቱ ብዙሕ ተጋድሎ ፈጺሙ እዩ። ድሕሪ እዚ ከም ልማዶም ሰባት ቡራኬ ክቕበሉ ናብኡ መጺኦም፣ ነገር ግን ክረኽብዎ ይኸኣሉ እዩ። ዝደቀሰ እዩ መሲልዎም ነይሩ፣ ነገር ግን ክለዓል ይኸኣለይ እንተቐስቀስዎ ማለት እዩ። ሞይቱ እውን ረኸብዎ፣ በኸዩ፣ ተሳለምዎ፣ ገኒዞም እውን ቀበርዎ ማለት እዩ። ድሕሪ እዚ ብጸላኢ ዲያብሎስ ናይ ሞቱ ምኽንያት ብጸላኢ ዲያብሎስ ሰይጣን ተንኮል ምኽንያት ስለ ምዃኑ ዝጸሓፎ ጽሑፍ እውን ረኺቦም ንእግዚኣብሔር ምስጋና ይኹኖ ኢሎም ንእግዚኣብሔር እውን ኣመስጊኖም እዮም ማለት እዩ። ስለዚ ኣምላኽና ቅዱስ እግዚኣብሔር በዲልና ሓጢኣት ጌርና ካብ ሓጢኣት ዘውፅአና ቅዱስ ኣምላክ ምዃኑ ክንፈልጥ ክንርዳእ ይግበአና። ካብ ሰይጣን መጻወዲ እውን እምቤትና ቅድስተ ቅዱሳን ድንግል ማርያም ንክንወፅእ ተማልደና። ቅዱሳን ጻድቃን ሰማዕታት እውን ምስ ኩላትና ይኹኑ። ዘምህረና ዝገሰጸና ናይ ኣቦታትና ኣምላክ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን። ጽቡቕ በዓል ይኹነልና። እዚ ትምህርቲ ድማ ናብ ኩሎም ኣሕዋትና ኣሓትና ሼር እናገበርና ነብጽሐሎም። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር።